በዓል ዓቢ ምሕረት ንኹራ ደንጓዪ ብእከይ ተጣዓሲ ቅዱስ ብሩኽ እግዚኣብሔር፣ ብሓቂ ነቲ እኩይ ካባና ኣርሒቕካ ከተንከባልሎ እሞ ጎይታ፣ ንዓኻ ባህ እነብል ቅዱሳት መስዋእቲ ክትገብረና ኣብ ቅድሜኻ፣ ኣብ ቅድሚ ህያው ኣምላኽ ደው ኢልና ኣለና። እግዚኣብሔር ኣምላኽ ነታ ትደልየካ ነፍሲ ትርከብ ኣምላኽ ኢኻ እሞ፣ እንዳሓለፍካ ጎይታ እግዚኣብሔር ሰናይ ምግባር ልማድካ ዝኾነ ህይወት ነፍሲ ወከፍና ክትልውጦ ጎይታ እግዚኣብሔር ንዓኻ ባህ ዘብል መስዋእቲ ክትገብረና ፍታውካን ፍቓድካን እዩ እሞ፣ ንሕና ድማ ብባህታ ብምስጋና ንዓቢ ክብሪ ስምካ ንውድሶ ኣለና። እግዚኣብሔር ኣምላኽ ብሓቂ ፕሮግራምና ኩሉ ንስኻ ክትሓልፎ ብምልኣት ብሓይሊ ብስልጣን ወእግዚኣብሔር እቲ ክግናሕ ዘለዎ ክትገንሕ፣ ክልወጥ ዘለዎ ክትልውጥ፣ ክብርትዕ ዘለዎ ክተበርትዕ፣ እግዚኣብሔር ኣምላኽ ንቐናይ ኩሉ ከተቕንዕ፣ እግዚኣብሔር ኣምላኽ ኩሉ ከም ፍታውካን ከም ፍቓድካን ክትገብር፣ ንሕና እውን እዚ ብድሌት ብባህጊ ንጸባበየካ ኣለና እሞ፣ ብምልኣትን ብሓይልን ብስልጣንን ብማእከልና ሕለፍ። ክትሓልፍ ፍቓድካ ስለ ዝኾነ ነመስግነካ። እዚ ኩሉ ንስኻ ክትከብር፣ ንሕና ደቅኻ ድማ ብበረኸትካ ክንባረኽ፣ እትፈትዎን እተፍቅሮን ወድኻ ስም ጎይታ ክርስቶስ ንባርኸካ። ኣሜን፣ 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 ኣሜን። ኢየሱስ። ሃሌሉያ የሱስ። ሃሌሉያ የሱስ። የሱስ ጎይታ እዩ። ኣሜን። እግዚኣብሔር ይባረኽ። ኣሜን ዶ? ጎይታ ይባረኽ። እስከ ሓደ ነገር ንነብስና ሎሚ ክንነግራ ኢና። ሎሚ ነቲ ጎንና ዘሎ ኣይኮንና እንነግሮ፣ ውሽጠይ ከምኡ ስለ ዘሎ እግዚኣብሔር ይባረኽ። ንነብስና እስከ ክንብላ ኢና፣ ነብሴ ሎሚ ህላውነት እግዚኣብሔር ሎሚ የድልየኪ ኣሎ። ጽባሕ ከድልየኪ እዩ፣ ድሕር ጽባሕ ከድልየኪ እዩ። ሶኒ፣ ሰሉስ፣ ረቡዕ፣ ሓሙስ፣ ዓርቢ፣ ቀዳም፣ ኩሉ መዓልቲ ህላውነት ኣምላኽ ከድልየና እዩ። እግዚኣብሔር ይባረኽ። ንገርዋ፣ ነብሴ በልዋ። ተዛረቡ፣ ተዛረቡ። ሃሌሉያ። ነብሰይ ህላውነት ኣምላኽ የድልየኪ ኣሎ። ነብሰይ ህላውነት ኣምላኽ የድልየኪ ኣሎ። ነብሰይ ህላውነት ኣምላኽ የድልየኪ ኣሎ። ሃሌሉያ። እሰይ እግዚኣብሔር ተባረኽ። ሃሌሉያ። እስከ ንጎይታ ከነምልኾ ኢና። እግዚኣብሔር ይባረክ። Check, one, two. ሃሌሉያ። ካልእ ክቕይር? ሃሌሉያ። እስከ ንጎይታ ከነምልኾ ኢና። እግዚኣብሔር ይባረኽ። Check, one, two. ሃሌሉያ፣ ሃሌሉያ የሱስ። ኦ ጎይታዬ፣ ጎይታዬ፣ ንስኻስ ኣምላኸይ። ኦ ጎይታዬ፣ ጎይታዬ፣ ንስኻስ ኣምላኸይ ኢኻ። እረ ጎይታዬ፣ ኦ ጎይታዬ፣ ጎይታዬ፣ ንስኻስ ኣምላኸይ። ኦ ጎይታዬ፣ ጎይታዬ፣ ንስኻስ ኣምላኸይ። ሎሚ መን እዩ ኣምላኽካ? መን እዩ ኣምላኽኪ? ኦ ጎይታዬ፣ ጎይታዬ፣ ንስኻስ ኣምላኸይ። ኦ ጎይታዬ፣ ጎይታዬ፣ ንስኻስ ኣምላኸይ ኢኻ። ብዘይካኻ፣ ብዘይካኻ ካልእ ኣይፈልጥን፣ ኣምላኽ ኢለ ድማ ኣይሰግድን። ንስኻ ኢኻ ንዓይ ኣምላኸይ፣ ዝውከለካ መድሕን። ብዘይካኻ ካልእ ኣይፈልጥን፣ ኣምላኽ ኢለ ድማ ኣይሰግድን። ንስኻ ኢኻ ንዓይ ኣምላኸይ፣ ዝውከለካ። ስለዚ ዎ ጎይታዬ፣ ጎይታዬ፣ ንስኻስ ኣምላኸይ። ዎ ጎይታዬ፣ ጎይታዬ፣ ንስኻስ ኣምላኸይ። እስከ ሎሚ ዎ ጎይታዬ፣ ዎ ጎይታዬ፣ ጎይታዬ፣ ንስኻስ ኣምላኸይ። ዎ ጎይታዬ፣ ጎይታዬ፣ ንስኻስ ኣምላኸይ። ሃሌሉያ። ኣውዲቕኒ ኣይፈልጥን፣ ኣውዲቕኒ ኣይፈልጥን፣ ጥዒመዮ እየ ቃሉ ኣይልወጥን፣ የሱስ ኣየውድቐኒ። ኣታወ ኣውዲቕኒ ኣይፈልጥን፣ ኣውዲቕኒ ኣይፈልጥን፣ ጥዒመዮ እየ ቃሉ ኣይልወጥን፣ የሱስ ኣየውድቕ። ኣውዲቕና፣ ኣውዲቕና ኣይፈልጥን፣ ኣውዲቕና ኣይፈልጥን፣ ጥዒምናዮ ኢና ቃሉ ኣይልወጥን፣ የሱስ ኣየውድቕ። ኣውዲቕኪ፣ ኣውዲቕኪ ኣይፈልጥን፣ ኣውዲቕኪ ኣይፈልጥን፣ ጥዒምክዮ ኢኺ ቃሉ ኣይልወጥን፣ የሱስ ኣየውድቐክ። ኣውዲቕካ፣ ኣውዲቕካ ኣይፈልጥን፣ ኣውዲቕካ ኣይፈልጥን፣ ጥዒምካዮ ኢኻ ቃሉ ኣይልወጥን፣ የሱስ ኣየውድቕ። ስለዚ ኣውዲቕና ወ ኣውዲቕና ኣይፈልጥን፣ ኣይፈልጥን ወ ኣውዲቕና ኣይፈልጥን፣ ጥዒምናዮ ኢና ቃሉ ኣይልወጥን፣ የሱስ ኣየውድቕ። ኣውዲቕኒ ንዓይ፣ ኣውዲቕኒ ኣይፈልጥን፣ ኣውዲቕኒ ኣይፈልጥን፣ ጥዒመዮ እየ ቃሉ ኣይልወጥን፣ የሱስ ኣየውድቐንን። ኦ ጎይታዬ፣ ጎይታዬ፣ ንስኻስ ኣምላኸይ። ኦ ጎይታዬ፣ ጎይታዬ፣ ንስኻስ ኣምላኸይ ኢኻ። የሱሰይ ወ ንስኻ በይንኻ ወ የኔ ጌታ፣ እስኻ በይንኻ ወ፣ ንስኻ ወ። ሃሌሉያ፣ ንስኻ በይንኻ። እስከ ነዚ ውዲቕና ዘይፈልጥ ሎሚ እግዚኣብሔር ይባረኽ። ነዚ ደርቢና ዘይፈልጥ፣ ሃሌሉያ። እወ በይንኻ፣ በይንኻ፣ ንስኻ በይንኻ፣ በይንኻ ወ። የሱስ፣ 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 የሱስ። እስከ ይጸዋዕ። የሱስ፣ የሱስ፣ የሱስ። ኧረ እዚ ስም ይጸዋዕ። የሱስ፣ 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 ሎሚ ነገራት ይስማዕ። ኢየሱስ፣ እቲ ሓያል ስም ይጸዋዕ። ኢየሱስ፣ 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 ንዓይሲ ምሕረትካ በዚሑለይ፣ እኔኹ ቅድሜኻ ደው ኢለ። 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 ንዓይሲ እኔኹ ቅድሜኻ ደው ኢለ። ንዓይሲ ምሕረትካ በዚሑለይ፣ እኔኹ ቅድሜኻ ደው ኢለ። ንዓይሲ ምሕረትካ በዚሑለይ፣ እኔኹ ቅድሜኻ ደው ኢለ። ሰይ! እዋይ! እኔኹ ቅድሜኻ ደው፣ እስከ ምሕረት ዝበዝሓሉ፣ ንዓይሲ ምሕረትካ በዚሑለይ፣ እኔኹ ቅድሜኻ ደው ኢለ። ንዓይሲ ምሕረትካ በዚሑለይ፣ እኔኹ ቅድሜኻ ደው፣ እስከ ዝበዝሓልካ፣ ንዓይሲ ምሕረትካ በዚሑለይ፣ እኔኹ ቅድሜኻ ደው ኢለ። ተዘርጊሑለይ ዘንጊ መንግስትኻ፣ ሞገስ ረኺበ ሳላ ክቡር ደም። ተዘርጊሑለይ፣ ተዘርጊሑለይ ዘንጊ መንግስትኻ፣ ትብዓት ረኺበ ሳላ ክቡር ደም። ተዘርጊሑለይ፣ ተዘርጊሑለይ ንዓይ ዘንጊ መንግስትኻ፣ ትብዓት ረኺበ ሳላ ክቡር ደምካ። የሱስ፣ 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 የሱስ። ኣታወ የሱስ፣ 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 የሱስ። ሃሌሉያ። የሱስ፣ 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 የሱስ። ከምቲ ዘፍቀርካኒ ሓለፋ ኩሉ ዝቐረብካኒ፣ እዚ እዩ ዘሎኒ መስዋዕቲ ምስጋና፣ ተቐበለኒ። ከምቲ ዘፍቀርካኒ ሓለፋ ኩሉ ዝቐረብካኒ፣ እዚ እዩ ዘሎኒ መስዋዕቲ ምስጋና፣ ተቐበለኒ። ከምቲ ዘፍቀርካኒ ሓለፋ ኩሉ ዝቐረብካኒ፣ እዚ እዩ ዘሎኒ መስዋዕቲ ምስጋና። ሓለፋ ኩሉ ዝቐርብ፣ ከምቲ ዘፍቀርካኒ፣ ሓለፋ ብጾተይ ዝቐረብካኒ፣ እዚ እዩ ዘሎኒ መስዋዕቲ ምስጋና፣ ተቐበለኒ። ኣተወ ከምቲ ዘፍቀርካኒ፣ ሓለፋ ኩሉ ዝቐረብካኒ፣ እዚ እዩ ዘሎኒ መስዋዕቲ ምስጋና፣ ተቐበለ። ከምቲ ዘፍቀርካኒ፣ ሓለፋ ኩሉ ዝቐረብካኒ፣ እዚ እዩ ዘሎኒ መስዋዕቲ ምስጋና፣ ተቐበለኒ። ከምቲ ዘፍቀርካኒ፣ ሓለፋ ኩሎም ዝቐረብካኒ፣ እዚ እዩ ዘሎኒ መስዋዕቲ ምስጋና፣ ተቐበለኒ። ከምቲ ዘፍቀርካኒ፣ ሓለፋ ኣዕሩኽተይ ዝቐረብካኒ፣ እዚ እዩ ዘሎኒ መስዋዕቲ ምስጋና፣ ተቐበል። እቲ ሓለፋ ኩሉ ዝቐረበካ እስከ ኣምልኮ። እቲ ሓለፋ ኩሉ ዝቐረበካ እስከ ሎሚ ኣምልኽዮ። ሓለፋ ብጾተይ ዝቐረብካኒ፣ ኣታ እግዚኣብሔር፣ እዚ እዩ ዘሎኒ መስዋዕቲ ምስጋና፣ ተቐበለኒ። ከምቲ ዘፍቀርካኒ፣ ሓለፋ ኩሎም ዝቐረብካኒ፣ እዚ እዩ ዘሎኒ መስዋዕቲ ምስጋና፣ እዚ እዩ ዘሎኒ መስዋዕቲ ኣምልኾይ፣ ተቐበለኒ። እዚ እዩ ዘሎኒ መስዋዕቲ ዕልልታይ፣ ተቐበለኒ። እዚ እዩ ዘሎኒ መስዋዕቲ ስግደተይ፣ ተቐበለኒ። እዚ እዩ ዘሎኒ መስዋዕቲ ስግደተይ፣ ተቐበለኒ። እዚ እንድዩ ዘሎኒ መስዋዕቲ ኣምልኾይ፣ ተቐበለኒ። እግዚኣብሔር፣ ኣደ እኳ ተራሓርሐ ተገደፈት፣ ንስኻ ግን ዘይትገድፍ ጎይታ። ሓለፋ ኩሉ ትቐርብ እግዚኣብሔር፣ ምስ ውሽጥና ትላገብ እግዚኣብሔር፣ ውሽጢ ትፈልጥ እግዚኣብሔር፣ ውሽጢ ፈሊጥካ ድማ እግዚኣብሔር መልሲ ትገብር፣ ፈውሲ ትገብር፣ ፍቕሪ ተምጽእ። ሓለፋ ኩሎም ትቐርብ እግዚኣብሔር፣ ሓለፋ እቲ ብሉጽ መፍቀሪ ዝበሃል ሓለፉ ኢኻ እሞ እግዚኣብሔር ተመስገን። ወኣምላኸይ ተባረኽ። ኣታ ትማሊ እኳ ዘሕለፍካና፣ ሕጂ ድማ ምሳና ዘለኻ እግዚኣብሔር፣ ጭራሽ ዘይጠፋእና ብናትካ ጸጋ እዩ እሞ ክብሪ ንዓኻ ይኹን ንብል ኣለና እግዚኣብሔር። ሃሌሉያ። እሰይ እግዚኣብሔር፣ ሓለፋ ኩሉ ዝቐርብ ኣቦ ጎይታ ይባረኽ። ሓለፋ ኩሉ ዝቐርብ ኣቦ ይባረኽ። ሎሚ ሓለፋ ኩሉ ዝቐርብ ጎይታ ይባረኽ። ሃሌሉያ። እሰይ፣ እሰይ እግዚኣብሔር። እሰይ እግዚኣብሔር፣ እሰይ እግዚኣብሔር። ኣብ ድኳን ቅዱሳን እልልታ እዩ ዘሎ ህዝቢ ኣምላኽ። ሃሌሉያ። ኣብ ድኳን ቅዱሳን መዝሙር እዩ ዘሎ። ኣብ ድኳን ቅዱሳን ሓጎስ እዩ ዘሎ። ኣብ ድኳን ቅዱሳን ጭድርታ እዩ ዘሎ። ሃሌሉያ። እሰይ እግዚኣብሔር። ሃሌሉያ፣ ሃሌሉያ። ሃሌሉያ። እሰይ፣ እሰይ። እሰይ፣ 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 እሰይ። ሃሌሉያ የሱስ። ሃሌሉያ የሱስ። እሰይ እግዚኣብሔር። እሰይ መንፈስ ቅዱስ። ሃሌሉያ። ኣታ ትማሊ ትሕልፍ፣ ትማሊ ድማ ተሳግር እግዚኣብሔር። ሎሚ ድማ ህያው ኢኻ እግዚኣብሔር። ጽባሕ ድማ ንእመነካ እግዚኣብሔር። ንዝመጽእ ዘሎ ድማ ንእመነካ እግዚኣብሔር። ንወለዶና ንእመነካ እግዚኣብሔር። ንምድርና ንእመነካ እግዚኣብሔር። ንህዝብና ንእመነካ እግዚኣብሔር። ንቤተይ ይእመነካ እግዚኣብሔር። ንመንእሰያተይ ይእመነካ እግዚኣብሔር። እስኻ ህያው ኢኻ። ኣብዚ ዝበጻሕና ብኣኻ እዩ እግዚኣብሔር። ኣብዚ ዘለና ኢድካ ደጊፋትና እግዚኣብሔር። ትማሊ ሓሊፍና ክንደይ ጎዳጉድ፣ ሕጂ ድማ ኣለኻ እሞ እግዚኣብሔር። ሎሚ ድማ ንእመነካ እግዚኣብሔር። ተዘሚሩ ኢልና ዘይኮነ እግዚኣብሔር ማለትና ኮይኑ ንብለካ ኣለና እግዚኣብሔር። ኣብቲ ንሓልፎ ጎደና፣ ኣብቲ ዝጨንቀና፣ ኣብቲ ጸልማት ዝመስል፣ ሎሚ ግና ንእመነካ እግዚኣብሔር። ሎሚ ግና ንእመነካ እግዚኣብሔር። ንስኻ ግና እንታይ ትርኢ ኣለኻ? ክንዲ እምኒ፣ ክንዲ እትኣክል ደመና ግና ርኢ ኣለኹ ኢልካ ጽቡቕ ረኣኻ ከም ዝበልካ እግዚኣብሔር። ሎሚ ድማ ብርሃን ንርኢ ኣለና እግዚኣብሔር። ሎሚ ድማ ሓይሊ ንርኢ ኣለና እግዚኣብሔር። ሎሚ ድማ ሰራዊት ንርኢ ኣለና እግዚኣብሔር። ሃሌሉያ። እሰይ። እስከ ንጽባሕ ትእመኖ ህዝቢ፣ ንጽባሕ ትውከሎ ህዝቢ፣ ኣምላኽካ ተኣማሚንካ ዝተወከልካዮ ተሎ፣ ሎሚ ምሳይ ክትዝምር ኢኻ፣ ሎሚ ምሳይ ክትዝምር ኢኻ። እግዚኣብሔር ይባረክ። ሃሌሉያ። ቢኒ ሓወይ፣ ማይክሮፎን እናወሰኽካለይ፣ እግዚኣብሔር ይባረክ። ሃሌሉያ። እሰይ! እስከ እንዳጣቓዕና፣ እንዳሸብሸብና፣ ከም ሰዓርቲ ኮይና፣ እግዚኣብሔር ይባረክ። ከም ጅግና ኮይና፣ ከም ብርሃን ንርኢ ኮይና፣ ከም ዓወት ንርኢ ኮይና። ሃሌሉያ። ትማል እኳ ዘሕለፍካኒ፣ ዘይስገር ዘስገርካኒ፣ ከመይ ኢለ እሞ ዝጠራጠረካ? ከይኮነ ግዳ መስግነካ፣ ከይኮነ ግዳ መስግነካ፣ ከይኮነ ግዳ መስግነካ። ትማል እኳ ዘሕለፍካኒ፣ ዘይስገር ዘስገርካኒ፣ ከመይ ኢለ እሞ ዝጠራጠረካ? ከይኮነ ግዳ መስግነካ፣ ከይኮነ ግዳ መስግነካ፣ ከይኮነ ግዳ መስግነካ። ትማል እኳ ዘሕለፍካኒ፣ ዘይስገር ዘስገርካኒ፣ ከመይ ኢለ እሞ ዝጠራጠረካ? ከይኮነ ግዳ መስግነካ፣ ከይኮነ ግዳ መስግነካ፣ ከይኮነ ግዳ መስግነካ። ትማል እኳ ዘሕለፍካኒ፣ ዘይስገር ዘስገርካኒ፣ ከመይ ኢለ እሞ ዝጠራጠረካ? ከይኮነ ግዳ መስግነካ፣ ከይኮነ ግዳ መስግነካ፣ ከይኮነ ግዳ መስግነካ። ትማል እኳ ዘሕለፍካኒ፣ ዘይስገር ዘስገርካኒ፣ ከመይ ኢለ እሞ ዝጠራጠረካ? ከይኮነ ግዳ መስግነካ፣ ከይኮነ ግዳ መስግነካ፣ ከይኮነ ግዳ መስግነካ። ብዝሪኦ ኣይፈርህን እየ፣ ብዝሰምዖ ኣይሰክፍን እየ፣ ኣይሰክፍን እየ፣ ምርኮይ ኣብ ሕድሪ። ልዕሊ ኩነታት ኢኻ እግዚኣብሔር፣ ልዕሊ ኩነታት ኢኻ እግዚኣብሔር፣ ልዕሊ ኩነታት ኢኻ እግዚኣብሔር። ብዝሪኦ ኣይፈርህን እየ፣ ብዝሰምዖ ኣይሰክፍን እየ፣ ኣይሰክፍን እየ፣ ምርኮይ ኣብ ሕድሪ። ልዕሊ ኩነታት ኢኻ እግዚኣብሔር፣ ልዕሊ ኩነታት ኢኻ እግዚኣብሔር፣ ልዕሊ ኩነታት ኢኻ። ብዝሪኦ በሉለይ፣ ብዝሪኦ ኣይፈርህን እየ፣ ብዝሰምዖ ኣይሰክፍን እየ፣ ኣይሰክፍን እየ፣ ምርኮይ ኣብ ልዕሊ ዘሎ ኢኻ፣ ልዕሊ ዘሎ ኢኻ እግዚኣብሔር፣ ልዕሊ ዘሎ ኢኻ እግዚኣብሔር፣ ልዕሊ ዘሎ ኢኻ እግዚኣብሔር። ብዝሪኦ ኣይፈርህን እየ፣ ብዝሰምዖ ኣይሰክፍን እየ፣ ኣይሰክፍን እየ፣ ምርኮይ ኣብ ሕቡን። ልዕሊ ዘሎ ኢኻ እግዚኣብሔር፣ ልዕሊ ዘሎ ኢኻ እግዚኣብሔር፣ ልዕሊ ዘሎ ኢኻ እግዚኣብሔር። ብዝሪኦ ኣይፈርህን እየ፣ ብዝሰምዖ ኣይሰክፍን እየ፣ ኩነታትካ እግዚኣብሔር፣ ልዕሊ ኩነታትካ እግዚኣብሔር፣ ልዕሊ ኩነታትካ እግዚኣብሔር፣ ኩነታትካ እግዚኣብሔር፣ ልዕሊ ኩነታትካ እግዚኣብሔር። ይሰዋእ ለይቲ ምስ መዓልቲ፣ ኣይጉደል ኣይጉደልካ ክብሪ። ይሰዋእ ለይቲ ምስ መዓልቲ፣ ኣይጉደል ኣይጉደልካ ክብሪ። እታ ብማህሌት እስራኤል ትነብር፣ እታ ብማህሌት እስራኤል ትነብር፣ ንዓኻ ይሰዋእ ለይቲ ምስ መዓልቲ፣ ኣይጉደል ኣይጉደልካ ክብሪ። ይሰዋእ ለይቲ ምስ መዓልቲ፣ ኣይጉደል ኣይጉደልካ ክብሪ። እታ ብማህሌት እስራኤል ትነብር፣ ነፍሰይ ፈትያ ንዓኻ። እታ ብማህሌት እስራኤል ትነብር፣ ነፍሰይ ፈትያ ንዓኻ። ይሰዋእ ለይቲ ምስ መዓልቲ፣ ኣይጉደል ኣይጉደልካ ክብሪ። ይሰዋእ ለይቲ ምስ መዓልቲ፣ ኣይጉደል ኣይጉደልካ ክብሪ። እታ ብማህሌት እስራኤል ትነብር፣ ነፍሰይ ፈትያ ንዓኻ። እታ ብማህሌት እስራኤል ትነብር፣ ነፍሰይ ፈትያ ንዓኻ። ይሰዋእ ለይቲ ምስ መዓልቲ፣ ኣይጉደል ኣይጉደልካ ክብሪ። ይሰዋእ ለይቲ ምስ መዓልቲ፣ ኣይጉደል ኣይጉደልካ ክብሪ። እታ ብማህሌት እስራኤል ትነብር፣ ነፍሰይ ፈትያ። ብዝሪኦ ኣይፈርህን እየ፣ ብዝሰምዖ ኣይሰክፍን እየ፣ ኣይሰክፍን እየ። ሎምስ ከውርዶ ሎሚ። ልዕሊ እቲ ዘሎ ኢኻ እግዚኣብሔር። እግዚኣብሔር፣ ልዕሊ ኩነታትካ እግዚኣብሔር፣ ልዕሊ እቲ ዘሎ ኢኻ እግዚኣብሔር፣ ልዕሊ ኩነታትካ እግዚኣብሔር። ኣይጉደልካ ክብሪ፣ ኣይጉደልካ ክብሪ፣ ኣይጉደልካ ክብሪ፣ ኣንታ ጎይታ ክብሪ። ኣይጉደልካ ክብሪ፣ ኣይጉደልካ ክብሪ፣ ኣይጉደልካ ክብሪ፣ ኣይጉደልካ ክብሪ፣ ኣይጉደልካ ይሰዋእ ለይቲ ምስ መዓልቲ፣ ኣይጉደል ኣይጉደልካ ክብሪ። ይሰዋእ ለይቲ ምስ መዓልቲ፣ ኣይጉደል ኣይጉደልካ ክብሪ። እታ ብማህሌት እስራኤል ትነብር፣ ነፍሰይ ፈትያ ንዓኻ። እታ ብማህሌት እስራኤል ትነብር፣ ነፍሰይ ፈትያ ንዓኻ። እታ ብማህሌት እስራኤል ትነብር፣ ነፍሰይ ፈትያ ንዓኻ። ኣቤት፣ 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 ኣቤት ክብርኻ፣ ኣቤት፣ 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 ኣቤት ስራሕካ፣ ኣቤት፣ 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 ኣታ ኣቤት ወ፣ ኣቤት፣ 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 ኣቤት ክብርኻ፣ ኣቤት፣ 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 የለን ከማኻ፣ የለን ወ፣ ኣቤት፣ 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 ዘይግለጽ ዕቤቱ ዘለካ፣ ዘይድፈር ልዕላውነትካ፣ ዘይግለጽ ዕቤቱ ዘለካ፣ ዘይድፈር ልዕላውነትካ፣ እልፊ ቃላት ኣይገልጾን ዕቤትካ፣ ስጋን ደምን ኣይገልጾን፣ እልፊ ቃላት ኣይገልጾን ዕቤትካ፣ ስጋን ደምን ኣይገልጾን። ዘይግለጽ ዕቤቱ ዘለካ፣ ዘይድፈር ልዑላውነትካ፣ ዘይግለጽ ዕቤቱ ዘለካ፣ ዘይድፈር ልዑላውነትካ፣ ስጋን ደምን መዓስ ይበጽሐካ፣ ስጋን ደምን መዓስ ስጋን ደምን መዓስ ኣታወ ዘይግለጽ፣ ዘይግለጽ ዕቤቱ ዘለካ፣ ዘይድፈር ልዑላውነትካ፣ ዘይግለጽ ዕቤቱ ዘለካ፣ ዘይድፈር ልዑላውነትካ፣ እልፊ ቃላት ኣይገልጾን ዕቤትካ፣ ስጋን ደምን መዓስ እልፊ ቃላት ኣይገልጾን ዕቤትካ፣ ስጋን ደምን መዓስ ዘይድፈር ዕቤቱ ዘለካ፣ ዘይድፈር ልዑላውነትካ፣ ዘይግለጽ ዕቤቱ ዘለካ፣ ዘይድፈር ልዑላውነትካ፣ ሕልፊ ቃላት ኣይገልጾን። ራዳባ ሻካ ራዳባሲ። ሕልፊ ቃላት ኣይገልጾን። ራዳባ ባባ ሻ። ሃሌሉያ። ዘይድፈር ዕቤት እዩ ዘለካ፣ ዘይድፈር ልዕላውነትካ፣ ዘይድፈር ዕቤት እዩ ዘለካ፣ ዘይድፈር ልዕላውነትካ፣ ሕልፊ ቃላት ኣይገልጾን ዕቤትካ፣ ስጋን ደምን መዓስ ይገልጾ፣ ሕልፊ ቃላት ኣይገልጾን ዕቤትካ፣ ስጋን ደምን መዓስ ይፈልጠካ። ዘይድፈር ዕቤት እዩ ዘለካ፣ ዘይድፈር ልዑላውነትካ፣ ዘይግለጥ ዕቤት እዩ ዘለካ፣ ዘይድፈር ልዑላውነትካ፣ ስጋን ደምን ኣይገልጾን ዕቤትካ፣ ስጋን ደምን መዓስ ይፈልጠካ። ሕልፊ ቃላት ኣይገልጾን ዕቤትካ፣ ስጋን ደምን መዓስ ይፈልጠካ። ኣቤት፣ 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 ኣቤት ክብርኻ፣ ኣቤት፣ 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 የለን ከማኻ። ኣቤት፣ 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 ኣቤት ክብርኻ፣ ኣቤት፣ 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 ዘይድፈር ልዑላውነትካ፣ ዘይድፈር ዕቤት እዩ ዘለካ፣ ዘይድፈር ልዑላውነትካ፣ ሕልፊ ቃላት ኣይገልጾን ዕቤትካ፣ ስጋን ደምን መዓስ ይበጽሓካ። ሕልፊ ቃላት ኣይገልጾን ዕቤትካ፣ ስጋን ደምን መዓስ ይበጽሓካ። ዘይንገር ዕቤት እዩ ዘለካ፣ ዘይግለጽ ልዑላውነትካ፣ ዘይድፈር ዕቤት እዩ ዘለካ፣ ዘይድፈር ልዑላውነትካ፣ ሕልፊ ቃላት ኣይገልጾን ዕቤትካ፣ ስጋን ደምን መዓስ ይበጽሓካ። ሕልፊ ቃላት ኣይበጽሖን ዕቤትካ፣ ስጋን ደምን መዓስ ይበጽሓካ። ዘይግለጽ ዕቤት እዩ ዘለካ፣ ዘይድፈር ልዑላውነትካ፣ ዘይግለጽ ዕቤት እዩ ዘለካ፣ ዘይድፈር ልዑላውነትካ፣ ሕልፊ ቃላት ኣይበጽሖን ዕቤትካ፣ ስጋን ደምን ኣንታ ወመን ገልጾ፣ ሕልፊ ቃላት ኣይበጽሖን ዕቤትካ፣ ስጋን ደምን መዓስ ይበጽሓካ። ዘይድፈር ዕቤት እዩ ዘለካ፣ ዘይድፈር ልዑላውነትካ፣ ዘይግለጽ ዕቤት እዩ ዘለካ፣ ዘይድፈር ልዑላውነትካ፣ ሕልፊ ቃላት ኣይበጽሖን ዕቤትካ፣ ስጋን ደምን መዓስ ይበጽሓካ። ሕልፊ ቃላት ኣይበጽሖን ዕቤትካ። ስጋን ደምን ኣቤት፣ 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 ኣቤት ክብርኻ፣ ኣቤት፣ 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 መን ይመስለካ? ኣቤት፣ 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 ኣቤት ክብርኻ፣ ኣቤት፣ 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 መን ይመስለካ? እግዚኣብሔር ዘይድፈር ልዕላውነት ዘለካ ኣቦ። ሃሌሉያ። እሰይ። ሕልፊ ቃላት ኣይበጽሖን ዕቤትካ፣ ስጋን ደምን መዓስ ይገልጸካ። ኣታ እግዚኣብሔር ዋ፣ ሕልፊ ቃላት ኣይበጽሖን ዕቤትካ፣ ስጋን ደምን መዓስ ይበጽሓካ። እሰይ። እስከ ንኣምላኽ ክብሪ፣ ንኣምላኽ ክብሪ። ዘይግለጽ ዕቤት ዘለዎ ኣቦ፣ ስጋን ደምን ድማ ዘየገልግሎ፣ ስጋን ደምን ድማ ዘይገልጾ፣ ሓያል ዓበይቲ ዝበሃሉ ዘይገልጽዎ ጎይታ። እሰይ፣ ኧረ እዚ ኣምላኽ እዚ ኢኻ ተምልኽ። ካብዚ ንላዕሊ፣ ኧረ እዚ ኣምላኽ እዚ ኢኺ ተምልኺ። ህያው ዝኾነ ኣምላኽ፣ ኩሉ ዝፈልጥ፣ ኩሉ ድማ ዝፍውስ፣ ኩሉ ድማ ዝነግር፣ ኩሉ ድማ ዘስተውዕል። እሰይ፣ ንኹሉ ድማ ብፍቕሪ ዝሓቁፍ። ሃሌሉያ። እሰይ እግዚኣብሔር፣ ነኽብረካ ኣሎና እግዚኣብሔር፣ ክብሪ ንብለካ ኣሎና እግዚኣብሔር። ንስኻ እንኳዕ ዘይትምርመር ኮንካ እግዚኣብሔር፣ ንስኻ እንኳዕ ዘይትብጻሕ ኮንካ እግዚኣብሔር፣ ንስኻ እንኳዕ ዘይትብጻሕ ኮንካ እግዚኣብሔር። ተባረኽ። ስጋን ደምን መዓስ ይበጽሓካ? እሰይ። እግዚኣብሔር ነኽብረካ ኣሎና። ክብሪ ኩሉ ንዓኻ እግዚኣብሔር። ተባረኽ። እስከ ንጎይታ ሓንሳእ። እረ ዘይግለጽ ዕቤት እዩ ዘለዎ እግዚኣብሔር። እቲ ተምልኾ፣ እቲ ተምልኽዮ፣ ኦረ ሃሌሉያ። እሰይ። የሱስ ጎይታ እዩ። ሃሌሉያ። ሃሌሉያ። ብምስጋና፣ ብምስጋና ይኣቱ መቕደስካ። ብምስጋና፣ ብምስጋና፣ ብምስጋና ይኣቱ መቕደስካ። ብምስጋና፣ ብምስጋና፣ ብምስጋና ይኣቱ መቕደስካ። ብምስጋና፣ ብምስጋና፣ ብምስጋና ይኣቱ መቕደስካ። ዝሰኣነት ኩላ ንዓኻ መዓልቲ ትኹን ካብ ኩለን ፍልይቲ ብልጽቲ። ሰፊሑ ዕረፍተይ፣ ቀሲና ህይወተይ፣ ኣየ ዝምር ኣለኹ ክቡር ስምካ። ናተደነቕኩ የሱስ ክብርታትካ። ኣየ ዝምር ኣለኹ ክቡር ስምካ። ናተደነቕኩ የሱስ ክብርታትካ። ሃሌሉያ ክዝምረሉ፣ ሃሌሉያ ኢለ ክቓንየሉ። ኣባይ ናብ ደሙ ዝተገበረ፣ ኣባይ ኣብ ምንዶር ዘይተወሰነ፣ ክዝምረሉ እንታይ ክሕዘኒ ኢሉ፣ ክዝምረሉ እንታይ ክሕዘኒ ኢሉ። ኣምላኸይ፣ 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 ኣባይ ኣብ ደሙ ዘይተገበርካ፣ ኣባይ ኣብ ምንዶር ዘይተወሰንካ፣ ልበይ ኣውዲዱ ክዝምረልካ፣ ልበይ ኣንቂዱ ክቓንየልካ። ብምስጋና ይኣቱ መቕደስካ፣ ብምስጋና፣ ብምስጋና፣ ብምስጋና ይኣቱ መቕደስካ። ብምስጋና፣ ብምስጋና፣ ብምስጋና ይኣቱ መቕደስካ። ብምስጋና፣ ክብሪ ንእግዚኣብሔር ይኹን። የሱስ ክርስቶስ ጎይታ እዩ። መዘምራን ከኣ እግዚኣብሔር ይባርኩም። ሞባእን ዕሽርን ክነውጽእ ኢና እሞ ናብቲ ዘለና ኣናውንስመንት ሓልፍ ኢና። የሱስ ጎይታ እዩ። ሞባእን ዕሽርን ተውጽኡ ኣሕዋት ናብዚ ቅድሚት እንዳመጻኹም ክብሪ ንእግዚኣብሔር ይኹን። ሃሌሉያ። ከም እግዚኣብሔር ዝበለ ኣምላኽ የለን። ኣሜን። እሱ ዓብዪ ኣምላኽ እዩ። ሃሌሉያ። ስም እግዚኣብሔር ይባረኽ። ሃሌሉያ። ኩላትና ክንጽሊ ኢና። ጎይታ ነመስግነካ ኣለና ስለ ዘይውዳእ ምሕረትካ። ተባረኽ። ስለ ዝጸንሓና ግዜ ክብሪ ንህበካ ኣለና። ነዚ ወጻእ መባእ ድማ እግዚኣብሔር ክትባርኾ ንጽሊ ኣለና። ዝህቡ ዘበሉ ኩሎም ኣእዳዎም ይባረኽ። ዘይብሎም ከኣ ካብቲ ዘይብልካ በረኸትካ ስርዓሎም። ካብቲ ዘይውዳእ በረኸትካ ብጎይታ ብየሱስ ስም ስርዓሎም። ክብሪ ኩሉ ንህበካ ኣለና ብሽም የሱስ። ኣሜን። ክብሪ ንጎይታ ይኹን። ሎማዓንቲ ኣሕዋትና ፓስተርን ሓውና ጆንን ብኣገልግሎት ኣብ ማእኸልና የለውን። ኣብ ክንደኦም ኮይነ፣ ኦ፣ መዓስ ተመሊስካ ደኣ? ይቕሬታ፣ ኣነ ኣይፈለጥኩን፣ ከም ዝኸደ እየ ዝፈልጥ ነይረ። ስለዚ ብዝኾነ እንቋዕ ደሓን መጻኻ። ፓስተር ኣብ ማእኸልና የለን፣ ብኣኼባ ቀንዮም ነይሮም። ኣይ ቲንክ ጆን ቀልጢፉ መጺኡ ኣሎ ማለት እዩ። እቲ ኣኼባ ሎሚ ክውዳእ ነይርዎ። ስለዚ ጆን ቀልጢፉ መጺኡ ኣሎ። ጎይታ ይባርካ ጆን ሓውና። ኩልኻትኩም ሰላም እብለኩም ብጎይታ ብየሱስ ክርስቶስ ስም። ሎማዓንቲ ንመጀመርያ ግዜ ምሳና ተምልኹ ዘለኹም ኣሕዋት ተለኹም ንዓኹም ሰላም ክንብለኩም ኢና እሞ እግዚኣብሔር ይባረኽ። ኣእዳውኩም ኣርእዩኒ። መጀመርያ ግዜ ኣብዚ ሕብረትና ምሳና ተምልኹ ዘለኹም ኣጋይሽ ተለኹም፣ ኣፋልጡና ኣጋይሽ ኣብ ጎድንኹም ተለዉ። ስለዚ ኩላትና ኣጋይሽ ኣይኮናን። ክብሪ ንእግዚኣብሔር ይኹን። ደጊመ ብጎይታ ብየሱስ ስም ሰላም እብለኩም። እቶም ብኦንላይን ትከታተሉና ዘለኹም ከኣ ሰላም ኣምላኽ ንዓኹም ይኹን። የሱስ ጎይታን ኣምላኽን እዩ። ዘለና ምልክታ ኩልኹም ከም ትፈልጥዎ፣ ናይ እቲ ስሩዕ ኣኼባና፣ እቲ ስሩዕ መደባትና ኣብዚ ከውጻልና እዩ ሓውና። ዝመጽእ ዘሎ ቀዳም ናይ ደቂ ኣንስትዮ ኣኼባ ሰዓት 4 ኣሎ። እቲ ኣድራሻ ኣብዚ ወጺልኩም ኣሎ፣ ወጺልክን ኣሎ እተን ኣሕዋት ደቂ ኣንስትዮ። ዝመጽእ ዘሎ ኦክቶበር 10 ኣኼባ ኣለና ይብላ ኣለዋ ደቂ ኣንስትዮ። ስለዚ እቲ ኣድራሻ ወጺልክን ኣሎ። ካልእ መሰረታዊ ትምህርቲ ክርስትና ክትመሃሩ ትደልዩ፣ ዝመጽእ ዘሎ ሰንበት ኣሕዋትና ክጅምሩ ስለ ዝኾኑ፣ ስለዚ እቶም ዘይተምሃርኩም ክትመሃሩ ድማ ነተባብዓኩም። ንሓውና ሃብትሽ ክትረኽብዎ ድሕሪ ቤተ ክርስቲያን ዝመጽእ ዘሎ ሰንበት ክጅመር ስለ ዝኾነ፣ እቶም ክትመሃሩ ዝግብኣኩምን ክትመሃሩ ዘለኩምን ኣሕዋት፣ መሰረታዊ ትምህርቲ ክርስትና ክትመሃሩ ነተባብዓኩም። ንሓውና ሃብትሽ ርኸብዎ። እግዚኣብሔር ኣምላኽ ዝተመስገነ ይኹን። ካልእ ዘለና ምልክታ፣ ኣሕዋትና ስምኦንን ኣኽበረትን ጓል ወሊዶም ኣለዉ ይበሃል ኣሎ። ክብሪ ንእግዚኣብሔር ይኹን። ሃሌሉያ። ክብሪ ንእግዚኣብሔር ይኹን። የሱስ ጎይታን ኣምላኽን እዩ። ሎሚ ዘለና ምልክታ እዚ እዩ። ጎይታ ይባርኩም። ኣምልኾና ክንቅጽል ኢና። ሓፍትና ኣስቴር ከባይ። የሱስ ጎይታ እዩ። ኣሜን። እግዚኣብሔር ይባረኽ። ኣይሰምዕን እየ ዘሎ። እግዚኣብሔር ይባረኽ። ጎይታ ይባረኽ። ከነምልኽ ኢና። እግዚኣብሔር ይመስገን። ሎሚ ንግሆሲ ንነብሱ ከይረኣየ ዝመጸ ሰብ ኣለና? ነብስና ሻወር ሂብናያ፣ ኣቑሪስናያ፣ ጽቡቕ ተኻዳዲና፣ መስትያት ርኢና መጺና ምሽ? ስለምንታይ ኢና? ስለ ንፈትዋ። ሓቀይ? ነብሱ ዝጸልእ ኣሎ ድዩ? ኦኬ፣ እግዚኣብሔር ይባረኽ። ካብ ናህና ኣብሊጹ ዘፍቅር፣ ኣብሊጹ ዝፈቱ ግን ሓደ ኣሎ። እግዚኣብሔር ይባረኽ። እቲ ንህይወተይ ጽቡቕ ዝሓስበላ እንዳበልና ክንዝምር ኢና። እግዚኣብሔር ይባረኽ። ሃሌሉያ። ሃሌሉያ የሱስ። ሃሌሉያ። እቲ ንህይወተይ ጽቡቕ ዝሓስበላ፣ ካባይ ኣምሊጡ ዝጥንቀቐላ፣ ካብ ክብሪ ናብ ክብሪ እናሰጋገረ፣ ዝሕዘኒ ኩሉ ዛስረኒ ካባይ ኣንከራርዩ ተደንቂሉ ካብ ቁራ ወፀ ድምፀይ ዘርየ ሰይ ምስጋና እዩ ቋንቋይ ድምፀይ ዝስምዓሉ ተመስገን እዩ ቋንቋይ ደጊም ዝሕዘኒዎ ደጊም ዝሕዘኒ ኩሉ ዛስረኒ ካባይ ኣንከራርዩ ፍጹም ተነቒሉ ካብ ቋቑራ ወፀ ገፀይ ዘርእየሉ ምስጋና እዩ ቋንቋይ ድምፀይ ዘስምዓሉ ምስጋና እዩ ቋንቋይ ሎምስ ከነኣውጅ ደጊም ዝሕዘኒ ኩሉ ዛስረኒ ካባይ ኣንከራርዩ ፍጹም ተደንኪሉ ካብ ቋቑራ ወፀ ገፀይ ዘርእየሉ ምስጋና እዩ ቋንቋይ ድምፀይ ዘስምዓሉ ተመስገን እዩ ቋንቋይ ድምፀይ ዘስምዓሉ ተመስገን ኢየሱስ ተመስገን ኢየሱስ ተመስገን ኢየሱስ ተመስገን ኢየሱስ ብዘይብኡ ቃላት የብለይ ንዓኻ ዝኸውን ብዘይ ንሱ ቋንቋ እስከ እንዳጣቕዐና ሓንሳብ እስከ ይሰማዕሎም ብዘይብኡ ቃላት የብለይ ንዓኻ ዝኸውን ብዘይ ንሱ ቋንቋ የብለይ ንዓኻ ዝኸውን ተመስገን ዝብለካ ደጋጊመ ደጋጊመ ተመስገን ዝብለካ ደጋጊመ ተባረኺ ዝብለካ ደጋጊመ ደጋጊመ ተባረኺ ዝብለካ ደጋጊመ ልዕል በለ ዝብለካ ደጋጊመ ደጋጊመ ልዕል በለ ዝብለካ ደጋጊመ ክበር ክበር እብለካ ደጋጊመ ደጋጊመ ክበር ክበር እብለካ ደጋጊመ ተመስገን ዝብለካ ደጋጊመ ደጋጊመ ተመስገን ዝብለካ ደጋጊመ ክበር ክበር እብለካ ደጋጊመ ደጋጊመ ክበር ክበር እብለካ ደጋጊመ ተመለኸ ዝብለካ ደጋጊመ ደጋጊመ ተመለኸ ዝብለካ ደጋጊመ ተወደሲ ዝብለካ ደጋጊመ ደጋጊመ ተወደሲ ዝብለካ ኩሉ ትገብረለይ እቲ ትሓስበለይ እንታይ ተበልኩኻየ ልበይ ዝዓርፈለይ ኩሉ ካብ ኣእምሮ ንላዕሊ ኮይኑኒ ገለ ተገለጽኩ እነሆ እኻኒ ገለ ተገለጽኩ እነሆ እኻኒ እቲ ትገብረለይ ኩሉ ትሓስበለይ እንታይ ተበልኩኻየ ልበይ ዝዓርፈለይ ኩሉ ካብ ኣእምሮ ንላዕሊ ኮይኑኒ ገለ ተገለጽኩ እነሆ እኻኒ ገለ ተገለጽኩ እነሆ እኻኒ እቲ ትሓስበለይ ኩሉ ትገብረለይ እንታይ ተበልኩኻየ ልበይ ዝዓርፈለይ ኩሉ ካብ ኣእምሮ ንላዕሊ ኮይኑኒ ገለ ተገለጽኩስ እነሆ እኻኒ ገለ ተገለጽኩስ እነሆ እኻኒ ኩሉ ካብ ኣእምሮይ ንላዕሊ ኮይኑኒ ገለ ተገለጽኩስ እነሆ እኻኒ ገለ ተገለጽኩስ እነሆ እኻኒ ተመስገን ኢየሱስ ተመስገን ኢየሱስ ተመስገን ኢየሱስ ተመስገን ኢየሱስ ብዘይብኡ ቃላት የብለይ ንዓኻ ዝኸውን ብዘይ ንሱ ቋንቋ የብለይ ንዓኻ ዝኸውን ብዘይ ንሱ ቃላት የብለይ ንዓኻ ዝኸውን ብዘይ ንሱ ቋንቋ የብለይ ንዓኻ ዝኸውን ተመስገን ዝብለካ ደጋጊመ ደጋጊመ ተመስገን ዝብለካ ደጋጊመ ተባረኸ ዝብለካ። ደጋጊመ ደጋጊመ ተባረኽ ዝብለካ ደጋጊመ ልዕል በል ዝብለካ ደጋጊመ ደጋጊመ ልዕል በል ዝብለካ ደጋጊመ ተባረኽ ዝብለካ ደጋጊመ ደጋጊመ ተባረኽ ዝብለካ ደጋጊመ። እሰይ፣ እሰይ እግዚኣብሔር። ኩሉ ትገብረለይ፣ ኩሉ ትሓስበለይ፣ እንታይ ተበልኩኻየ ዝሓልፈለይ፣ ኩሉ ኸበብዮ ንላዕሊ ኮይኑኒ፣ ገለ ተገለጽኩስ እንሆ ዕርቃኒ፣ ገለ ተገለጽኩስ እንሆ ዕርቃኒ። እቲ ትሓስበለይ፣ እቲ ትገብረለይ፣ እንታይ ተበልኩኻየ ልበይ ዝዓርፈለይ፣ ኩሉ ኻብ ኣእምሮ ንላዕሊ ኮይኑኒ፣ ገለ ተገለጽኩስ እንሆ ዕርቃኒ፣ ገለ ተገለጽኩስ እንሆ ዕርቃኒ። ንዓይ ትሓስበለይ፣ እቲ ትገብረለይ፣ እንታይ ተበልኩኻየ ልበይ ዝዓርፈለይ፣ ኩሉ ኻብ ኣእምሮይ ንላዕሊ ኮይኑኒ፣ ገለ ተገለጽኩስ እንሆ ዕርቃኒ፣ ገለ ተገለጽኩስ እንሆ ዕርቃኒ፣ ገለ ተገለጽናስ እንህና ንቓኒ፣ ገለ ተገለጽናስ እንህና ንቓኒ። እሰይ እግዚኣብሔር ተባረኽ። ንዓና ትሓስቦ ፍሉይ ስለ ዝኾነ ተመስገን። እግዚኣብሔር ተባረኽ። የሱስ ክርስቶስ ጎይታ እዩ። ናብ ቃል ኣምላኽ ክንከይድ ኢና። ሃሌሉያ። ለውጢ ብዙሕ ኣይተሰማዓንን። ግን ከምኡ እዩ። ገሊኡ ለውጢ ዝሰማዓካ፣ ገሊኡ ኸኣ እንታይ እዮም ኢሎም ኣቦታትና? ቀዳዊኻ ሞትን ለካሚኻ መርዓን ኣሎ ኢሎም። ብኻልእ ኣዘራርባ ኣብቲ ትሒታ፣ ኣብዚ ኸኣ ልዒላ። ከመይ ቀኒኹም? ከመይ ቀኒኹም? እግዚኣብሔር ይመስገን። ስለ ጸሎት ርእስና ነድንን። ሰማይ ምድርን ኣብኡ ዘሎ ኩሉ ዝፈጠርካ እግዚኣብሔር፣ ስለዛ መዓልቲ እዚኣ ነመስግነካ ኣለና። ንነፍሲ ወከፍና ከካብ ቦታና ብሰላምን ብድሓንን ኣምጺኻ ኣብ ቤትካ ስለ ዝኣከብካና፣ ክንውድሰካ እውን ዕጫና ስለ ዝገበርካዮ ነመስግነካ ኣለና። በዛ ንግሆ እዚኣ ንሕና ካብ መገድኻ ክነልግስ፣ ንስኻ ክትዛረብ ንሓትት ኣለና፣ ንልምን ኣለና። ንስኻ ምስ ትዛረብ ማዕበላት ይረግእ፣ ሰላም ይበዝሕ፣ ፍልጠት ይምዕብል፣ ንሕና እውን ንዓቢ። ስጋ ምስ ዝዛረብ ግን ከልምዕ ኣይክእልን እዩ። ስለዚ ናባኻ ንጽበ ኣለና። በዛ ንግሆ እዚኣ ንሃገርና ንዝክራ ኣለና። ባዕልኻ ንመሬትና ባርኽ፣ ንህዝብና ሕሰብ፣ ንሃገርና ሰላም፣ ማይን ጸሓይን ቅሳነትን በባዕልኻ በብእዋኑ ውርደላ። ንህዝብና ኣዚኻ ዘክሮ። ራሕራሒ ኣምላኽ ኢኻ እሞ ራሕርሓልና። ብኢየሱስ ክርስቶስ ስም ኣሜን። ሎሚ ከመይ ኣለኹም? እንደገና ጽቡቕ ይስማዕ ደሎ? ግርም። እዚ ለውጢ ኣፈክት ከይገብረኒ ክቃለስ እየ። ሎሚ ንግሆ ዝምህር ኣርእስቲ እግዚኣብሔር ተሓጊዙኒ እዛ መጽሓፍ ክጽሕፋ እየ ብህይወተይ ከለኹ ይብል። ብእንግሊዝ እየ ዝጽሕፋ፣ ብትግርኛ ኣይኮነትን። ግን ብዙሕ ግዜ ዝሰብካ ኣርእስቲ እያ። ሰላም ናይ እግዚኣብሔር ምርካብ። እዛ ኣርእስቲ እዚኣ ካብዚ ኩሉ መጽሓፍ ቅዱስ ዘሎ ዝተረዳእትኒ ኮይና ትስማዕኒ። ብዛዕባ ሰላም እግዚኣብሔር። ኣብዘን ሓፀርቲ እዋናት ዝሃበኒ እግዚኣብሔር ዳርጋ መብዛሕትአን ሃገራት ናይዚ ዓለም ርእየን። ምስ ድኻታት ኮፍ ኢለ፣ ምስ ለመንቲ ኮፍ ኢለ፣ ምስቶም ዝሃፍቶም ከዓ ኮፍ ኢለ። ምፍላጥ ፈሊጠ፣ ምድንቋር እውን ፈሊጠ። ካብዚ ኩሉ ነገር መመሊሻ ትርዳእኒ ዘላ ግን ሰላም ናይ እግዚኣብሔር ትብል። ሓንቲ ዶኩሜንተሪ እዚ ታሪክ ናይ ሓደ ቆልዓ ርኢ ነይረ ሲ ብቴሌቪዥን። እቲ ቆልዓ ብጣዕሚ ተውህቦ ናይ ኣእምሮ ስለ ዘለዎ ኩሉ ሰብ ተደኒቑ። ነዚ ትምህርቲ ቀዳማይ ክፍሊ ከሎ እዚ መፅሓፍቲ ኖቭል ኣንብብ፣ ካልኣይ ድዩ ሳልሳይ ምስ በፅሐ እዚ ኳድራቲክ ኢኩዌሽን እዚ ማቴማቲክስ ይፈትሕ። እቲ ናይ 12 ክፍሊ ትምህርቲ ብሻድሻይ እዩ ገለ ወዲእዎ። 12 ክኣቱ ከሎ ወዲእዎ እቲ ትምህርቲ ናይ ዩኒቨርሲቲ። ሕጂ ትሮቦ ስለ ዝነኣሸ ናብቲ ዩኒቨርሲቲ ክመፅእ ከሎ ኣዲኡ ምስኡ ትመፅእ። ኮፍ ኢላ ትፅበዮ። ክላስ ምስ ወፀ ምስቶም ቆልዑ ክዕልል ስለ ዘይክእል፣ ምክንያቱ እዚኦም ዓብዮም፣ እሱ ከዓ ብጣዕሚ ስለ ዝነኣሸ ዋላ ኣእምሮኡ ፍልጠት ይሓዝ እምበር ኢሞሽናሊ እንታይ ኣይኮነን፣ ኣይዓበየን፣ ቆልዓ ቆልዓ እዩ። ሕጂ እሶም ክትዛለሉ ክጎዩ ከሎ ከምቲ ናይዚ ዓዲ ባህሊ ክስሕቁ ክፃወቱ፣ እወ ብዙሕ ነገራት ማዕፆ ይኸፍቱልካ። ብዙሕ ነገራት እዮም ማዕፆ ዝኸፍቱልካ። ሕጂ ብሓደ ቤት ብልዒ መዓት ሰብ ሪጋ ነይሩ፣ ንዑ ምስ ረኣዩ ብድሕሪት ኣእትዮም ናብ ብዘይ ክስታይ ማለት እዩ። ብዙሕ ማዕፆ እዩ ዝኸፍተልካ ሃፍታም ስለ ዝኾነ። ነገር ግን ሰላም የለን። እቲኣ ቢዝነስ ከምዚ ኮይና፣ እቲኣ ቢዝነስ ከምዚ ኮይና። ስለዚ ሰላም ኣምላኽ ኣበይ ምስጋና ባዕሉ እዩ ዝወፅእ ካብ ኣፉ። ኣተዓዘብዋ ንነብስኹም። ድሕሪ ፅቡቕ ሰላም ኣለኹም፣ ባዕሉ ምስጋና ይወፅእ። ኣብ ዕግርግር ተለይኹም ድማ እስኪ በል እግዚኣብሔር ከዓ በል ተመስገን ግባእካ እዩ። እስኻ እውን ባዕሉ ካብ ከብድኻ ኣይወፅእን እዩ። ከም ዝምረቓ ወላዲ ክምርቕ ከሎ ሒቕ ኢልካ ክትምረቕ ትኽእል። እቶም ወለዲ ትፈልጡ ኣይኮነን፣ ብኸምኡ ኣይኮንካን ትምረቕ። ናይ ብሓቂ ድሕሪ ብውሽጥኻ መፂኡ እቲ ምርቓት ኩነታት ርኢኻዮ ክትባረኽ ትኽእል ንሰብ፣ ንዝኾነ ሰብ ክትባርኾ ትኽእል። ምሳኻ መንፈሱ ብሰላም ተኣትዩ፣ እንታይ ኢልዎ እቲ መፅሓፍ፣ ሬዞናንስ ብሓደ እንተኾንካ። ስለዚ እንታይ ክንገብር ንሰላም ምእንቲ ክንነብር? ከምቲ ዝበልክዎ ኣብ ዓለም ከለና ብዙሕ ሽግር ከጋጥመና እዩ። ስለዚ እንታይ ኢልዎ ጸሓፋይ ይመስለኩም? ሰላም ኣብሰንስ ናይ ሽግር ኣይኮነን። ሽግር ዘይምህላው ኣይኮነን ሰላም። እሱ ኣይኮነን ሰላም። ብዙሕ ሽግራት ከጋጥመና እዩ። ቀዳማይ ሽግር ኮይኑ ዘሎ ገንዘብ እዩ ብዛ ዓለም። ዛካ ገንዘብ ድህልዋኒ ሎሚ ነዘን ቢል ዶ ክፈላ፣ ካበን ከ ተሪፈን ቁሩብ ዶ ንጥሮታ ገለ እንተሓመምኩ ፅባሕ ኣሎ ሕማም። ዋ፣ ኣይጉሕፉኻን እዮም፣ ገለ ከድልየኒ እኮ እዩ ትብል ማለት እዩ። ጌጋ ኣይኮነን፣ ተተሓሳስበ ልክዕ እዩ። ነገር ግን እንድሕር ሰላምካ ዝወስድ ኮይኑ ወርዚት ኣይኮነን እዩ ዶ? ስለዚ ገንዘብ ብዙሕ ሰላም እዩ ዝወስድ። ካልኣይ ምስ መርመሩ ጥዕና ከዓ ኮይኑ ጸኒሑ። ሰባት ጥዕናኦም እንድሕር ጎዲሉ ሰላሞም ሼክ ይገብር። ካብ ምንባር ዘይምንባር ይመርፁ። ኣብቲ እተገብረ ክስታይ ማለት እዩ። ሞት ናይ ተፍቅሮ ሰብ ንሰላምካ ብጣዕሚ እዩ ዝወስዶ። ተፍቅሮ ሰብ እንድሕር መይቱ፣ it takes years ክትምለስ። ከምቲ ሰቡ እዩ፣ ግን ንብዙሓት ሰባት ዓመታት እዩ ዝወስደሎም። ካልእ ኣብዚ ዝረኸብዎ ነገር ኣብዚ መጽናዕቲ ዘሻቕል ውሉድ። ርጉም ውሉድ እንተኾይኑ፣ ማለት ርጉም ማለት ሕሱም ዘይኮነ፣ ብጣዕሚ ሰላምካ ይገፍፍ ኢሎም ረኺቦሞ። ካብተን ኣርባዕተ ላዕለዎት ዝረኸብወን እየ ዝነግረኩም። እግዚኣብሔር ካብዘን ኩለን እዚአን ይኸልልኩም። ነገር ግን ኣብ ዓለም ክንነብር ከለና ኩሉ እንተዘይኮነ ገሊኡ ክንረኽቦ ኢና። ኣይኮነን ዶ? ሰብ ንዘለኣለም ኣይነብርን፣ ክንመውት ኢና። ሰብ ሓደ መዓልቲ ይሓምም፣ ክንሓምም ኢና። ሕጂ ዘሎ ሽግር ኣብ መጽሓፍ ቅዱስ እንታይ ኢልዎ? ኣብ ዮሃንስ 14:1፣ መብዛሕትኡ ጥቕሲ ኣነ ከንብቦ እየ፣ ግዜ የብልናን። ልብኹም ኢሉ ኣይሸበር ኢሉ። ንምንታይ ግበሩ? ብኣምላኽ እመኑ። እቲ መልሲ ኢልዎ እሱ፣ እሱ እዩ እቲ መልሲ፣ ናብ ኣምላኽ እመኑ። ስለዚ መጀመርያ እሱ እዩ። ሕራይ ሽግር ክመጽእ ኢልናዮ። ሽግር ጸገሙ እንታይ እዩ? ንሰላም ይወስዳ። ንጭነቕ፣ እዚ ሪሰርች ዝረኸቦ ሰብ ሰላም፣ ገለ ነገር ምስ ዘጋጥሞ ይጭነቕ፣ ድቃስ ይስእን። ድቃስ ይውሕዶ። ሕማቕ ነገር ኣይኮነን ዶ? እግዚኣብሔር ከም ተወሰነ ነገር እዩ ገይሩ ሰሪሑና። ክንትስእ፣ ክንዓርፍ ኣለና። እቲ ኣካላትና ምእንቲ ጽቡቕ ክስታይ ክሰርሕ። ግን ሽግር ሰላም ምውሓድ ድቃስ ይኸልእ። ዓቕልኻ ይጽበልካ። ዝበላዕኻዮ እንታይ ኢልዎ ጸሓፋይ? ኣይጥዕመካን። ዕላል እናተዛረቡኻ ኣይትሰምዕን፣ ኣእምሮኻ ናብ ካልእ ይኸይድ። ንገሊኦም ወረ ካብ በዚ ክንዲ ዝሓልፈሎም ክሳዕ ኢሞሽናል ብሬክዳውን ዝብሎ ክሳዕ ናብ ዲፕሬሽን ይበጽሑ። ክንዲ ብልዮናት ገንዘብ እዩ ዝጠፍእ ነዚ ንምሕዋይ። መብዛሕትኡ ኣይሓውን እዩ። ርኢናዮ ዶ ሰሙን እዚ ረኣናዮ። ምናልባት ቁሩብ ናይ ኣእምሮ ሕማም ዘለዎ ከይዱ ነዚ ዩኒቨርሲቲ እንታይ ገይርዎ? ነዞም ኩሎም ቆልዑ ቀቲልዎም ክመሃሩ ዝበሉ ተማሂሮም ኣብ ካልእ ክበጽሑ ወለዶም ንዖም ጽበይዎም ዘለዉ ብኸንቱ ኣቕቲልዎም። ነዛ ሰላም ዝነበረት ዓዲ ንኹላ ፍርሒ ፈኒዩላ። እንታይ ኢላ ሰበይቲ ኣብ ካልእ ዓዲ ትቕመጥ እያ። ሎሚ ንግሆ ኣብ ቴሌቪዥን ሰምዓ ነይረ፣ ኢንተርቪው ትገብር ነይራ። እዚ ዶ መሳርያ ክንቆጻጸሮ ገለ፣ ኣነ ሓንቲ ነገር ይፈልጥ ኢላቶም ኣብ ኤምቢሲ ትዛረብ ነይራ። ሓደ ነገር እየ ዝፈልጥ ኣነ። እንታይ? ክልተ ኣዋልድ ኣለዋኒ ናብ ኮሌጅ ዝኸዳ፣ ስለኤን ብጣዕሚ ፈሪሐ ኢላ። ኦባማ ከዓ ሓንቲ ቃል ተዛሪቡ። እዚ እንታይ ይኸውን ኣሎ ኢልዎ። ሩቲን ይኸውን ኣሎ። ልሙድ ይኸውን ኣሎ፣ ሰብ ቀቀቲልካ ምኻድ። ንጽርጽሮትካን ሰላም ናትካ ምስኣን ናብቲ ካልእ ምውራድ። ምሳኻ ምስቲ ነገርካ ዘይራኸቡ። ቀደም ዝነበረ እንታይ እዩ? ሰበይትኻ ትሕርቀካ፣ ምስኣ ትባእስ። ሓደ ሕርቀካ፣ ንዑ ትቐትሎ። ሕጂ ግና ምስቲ ናትካ ሽግርካ ዘይራኸቡ፣ ምስቲ ነቲ ናትካ ሰላም ምስ ወሓደ ንኻልእ ምልካም ዳርጋ ፎርሙላ ኮይኑ። እንታይ ኢሉ እቲ ፖሊስ ናይቲ ዓዲ ሲ፣ ሽሙ ነዚ ሰብ እዚ ይጽውዖን እየ ኢሉ። ንምንታይ እዮም ሽሙ ዘይጽውዖ መስለኩም? ካልኦት ከኣ ሽሙ ብቴሌቪዥን ክንዲ ዝተጸውዑ ኢሎም ከይገብሩ። ግን እቲ ናይ ምርባስ ናይ ዲያብሎስ መንፈስ ብሽም ዘይምጽዋዕ ኣይምለስን እዩ። ሰብ ልቡ ናብ ኣምላኽ ክርታዕ ኣለዎ። ሰላም እግዚኣብሔር ክሰፍኖ ኣለዎ፣ ምእንቲ ካብ ሕማቕ ምሕላን ክምለስ። ስለዚ እንታይ ኢልና? ክልተ ነጥቢ ሓደ፣ ኣብ ዓለም ሽግር ከም ዘሎ ጌርና፣ እቲ ሽግር ሰላምና ከጥፍእ ከም ዝኽእል ተዛሪብና። ብርግጽ ዋላ ዝበርትዕ ሰብ ከማን፣ ዋላ እቲ ዝበርትዕ ሰብ፣ ብመንፈስ ዝደልደለ ሰብ፣ ሽግር ኣጋጢምኒ ቁሩብ ዘርጠብ ኣይብልን እየ ዝብል ተኾይኑ፣ ድሕሪ እዚ ኣኼባ እዚ ክራኸቦ ደሊ ኣለኹ። ሽግር ንሰብ እግዚኣብሔር እዩ ደኣ፣ ክርስቶስ እዩ እንታይ ዝብል፣ መይቱ እንተበልካ፣ ደቂሱ እዩ ዘሎ ዝብል እምበር፣ ሰብ መይቱ ምስ በልካ ይስንብድ ኣይኮነን። ከምኡ እዩ ተፈጣጥራና ዘሎ እቲ ነገር። ሰላም ግን ብርግጽ ክንረክብ ንኽእል ኢና ኢሉ። መዓስ ኢና ሰላም ንረክብ? ኣብ ሽግር ከለና ሰላም ንረክብ። እቲ ሽግርና እንዳተፈትሐ ከሎ ሰላም ንረክብ። እቲ ሽግርና ምስ ተፈትሐ ሰላም ኣምላኽ ንረክብ። እቲ ናይ ብሓቂ ሰላም ንሱ እዩ። ሰላም ኣምላኽ ኣብ ማዕበል ከይኣተኻ ከለኻ፣ ማዕበል ምስ ኣተኻ፣ ካብቲ ማዕበል ምስ ወጻኻ፣ እቲ ናይ ኣምላኽ ሰላም ኣይጠፍእን እዩ። መጽሓፍ ቅዱስ ሪሰርች ገይሮም ካብተን ዝደጋግመን ቃላት ሓንቲ ሰላም እያ። ብዙሕ ግዜ ክርስቶስ እንታይ ኢልዎም ምስ ኣተዎ ነቶም ሃዋርያ፣ ባዕረ ስቤዛ ኣምፅኤልኩም ኣለኹ ዶ ኢልዎም ክበልዑ? ተዓፅዮም እንዲዮም ዘለዉ፣ ዝብላዕ ኣድልዮም እዞም ሰባት እዚኦም፣ ዝስተ ኣድልዮም። ኣብ ማእኸል ገዛ ማይ ኣይፍልፍልን እዩ። ፈራሕ ከይዱ ይሃድን እዩ። ፈሪሖም እዮም ተዓፅዮም ዘለዉ። እንታይ ኢልዎም ግን? ሰላም ንዓኹም ይኹን። ካልእ ኣየድልዮምን እዩ፣ ክርስቶስ ፈሊጡ። ሰላም ንዓኹም ይኹን። ፍቕሪ እውን ኣይበሎምን፣ ካልእ ኣይበለን። ሰላም ንዓኹም ይኹን። ብዘይ ሰላም ኩሉ ነገር ዋጋ የብሉን። እንታይ ነይራ ሓንቲ ጓል ኣብ ኣስመራስ ብዛዕባ ፈተነ ጥራይ ትዛረብ። እንታይ ኢሎማ ደቂ ኣስመራ? ጭንቂ ዕላላ ኢሎማ። ኣብ ዝረኸበትካ ባባባ እንዳበለት ጭንቂ ጥራይ ትነግረካ። ክትገብሮ ይትኽእል ዋላ ሓንቲ። እዚኣ እንድሕር ነቒዓ ክንገብራ ንኽእል የለን። ሕጂ ኣብዚ ቤተክርስትያን ኣትዩ ሓደ ሰብ ተፈጥሮ ኣሎ። ጽቡቕ ቤተክርስትያን ኣሎ። እዚ ካብቲ ዝለዓልናዮ ኣብዚ ብጺሕናዮ ዘለና እግዚኣብሔር ረዲእና ኣይኮነን ዶ? ግን በዚኣ ሓንቲ ተቐዲዳ ኣላ። እሳ ጥራይ ትርኢ ሰብ ኣሎ። እግዚኣብሔር ካብኡ ይኸልለና። ነዚ ኩሉ ጽቡቕ ዘይምርኣይ ጉድለት ዘይብሉ ከዓ ክኸውን ኣይክእልን እዩ። ሎሚ ከምኡ ኢልናዮም ኣለና፣ ከዕርይዋ እዮም። ምኽንያቱ ንምሉእ ዓለም ኣብ ቴሌቪዥን ከም ትረአ ጌርናያ ኣለና። ሕጂ ጽባሕ ከዓ መልሻታ ክትከውን እያ። ካልእ ነገር ክጎድል እዩ። እግዚኣብሔር ግን ሰላም ክበካ ምእንቲ ኣብ ምንታይ ፎካስ ዓይንኻ ክገብር ኣለዎ መስለካ? ነዚ ባርያ እንታይ ኢልዎ፣ እንታይ ጸልዩሉ መስለኩም እቲ ነቢይ? እቲ ምሳና ዘሎ ሓይሊ ክርኢ ኣክስታይ ኣይኮነን ኢልዎ። እቶም የለውን ኣይበሎን እኮ፣ ዓይኒ ድፈኖ ንዖም ከይሪኦም፣ ግን እቲ ምሳና ዘሎ ዝበርትዐ ምዃኑ ክርኢ ዓይነቱ ክፈተሉ። ዓባይ ጸሎት ኣይኮነ? ስለዚ እቲ ሰላም ምርካብን ምስኣንን ፍልልዩ እግዚኣብሔር ዓይንኻ ከፍቶ እዩ። ምስ ኣምላኽ ዘሎ ኩሉ ግዜ ሰዓሪ ምዃኑ ክትፈልጥ እዩ። ኣብ ፊልጲ 4:6 ክሳዕ 7 እሞ ነውፅእ፣ መምርሒ ጥቕስና ጌርና ክንወስዳ። ብዙሕ ጥቕስታት ከም ዝበልክዎ ባዕለይ ከንብብ እየ፣ ግን እዚኣ ሓቢርና ከነንብባ ኢና። እዚ ግዜ እንዳተቐዳደምና ቀልጢፍ ዝረኸበ። ብጎይታ ኩሉ ሳዕ ተሓጎሱ፣ ደጊመ ተሓጎሱ። እቲ ለውሃትኩም ኣብ ኩሉ ሰብ ይፈለጥ። እግዚኣብሔር ቀረባ እዩ። ድሌትኩም ዘበለ ብጸሎትን ብልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቁ። ዝገርም እዩ። ኣብዚ ዝብል ዘሎ ሲ ኣይትጨነቁ ተዝብል ምሓሸ። እንታይ ኢሉ? ብገለ እኳ ኣይትጨነቁ፣ ብወላ ሓደ ነገር ኣንክሸስ ኣይትኹኑ ኢልዎ እቲ ናይ እንግሊዝ መጽሓፍ። ብወላ ሓደ ነገር ኣይትጨነቁ። እንታይ ኢሉ መሰለ? ኢንሹራንስ ፖሊሲ እዩ። እቶም ኢንሹራንስ ፖሊሲ ዝሸጡ ከም በዓል መሓረና እንተረኺብኩሞም እንታይ ይገብሩ መስለኩም? ጥበብ ዘለዎም። በዚ ካቨር ክንገብረካ ኢና፣ እዚ እንተኾነ ግን በዚ ካቨር ኣይኮንካን ኢሎም ነቲ ድሃቡኻ ባዕሎም ኣፍርስዎ። ድሕሪ ኮፍ ኢልካ ኣንቢብካዮ ሂቦምኒ ኢልካ ዶ ትሕጎስ? ግን ከምዚ ተኾይኑ ንፋስ ተመጺኡ ገዛኻ ኣይንኸፍሎን ኢና ኣብሉኻ። ዋ፣ እንታይ ኢላ እሞ ወርሒ ወርሒ ዝኸፍል ዘለኹ? እግዚኣብሔር ግና እንታይ ኢሉ? ብማንም ኣይትጨነቑ ኢሉ። ምኽንያቱ እንታይ እዩ ዝብል ዘሎ መሰለኩም? ካባይ ንላዕሊ ነገር የለን። እታ መዝሙር ክንዝምራ ጽሒፈያ ኣብዚ ሲ፣ በጋጣሚ ከዓ ኣስቴር ኣዘሚረታ። እግዚኣብሔር ኣብ ብዙሕ መዛሙር ኣሎ፣ ንዓይ ቃላት ፍሬዝ ጥራይ እዩ ዝሕዘኒ። ርእሲ ኩነታት ኢኻ እግዚኣብሔር። ንኩነታት ተጥፍእ ኣይኮነን ዝብል ዘሎ። እግዚኣብሔር ርእሲ ኩነታት ኢኻ። ዓባይ ነገር እያ እዚኣ። እቲ ዝደረሳ እግዚኣብሔር ይገሊጽሉ። ንከምዚ መሰለ ቃላት ክረኽቡ ሰባት ክንደይ ትምህርቲ እዮም ዝመሃሩ። ርእሲ ኩነታት ኢኻ እግዚኣብሔር። ብሕማም ዝሳቐ ዘሎ ሕጂ ዞም ንጎ ሰላም ይርከብ፣ ምኽንያቱ እግዚኣብሔር ርእሲ ሕማም እዩ። ብስራሕ ምሳን ዝተሸገረ ሰብ ከምቲ ብኣሞይ ዳንኤል ዝነገረና እግዚኣብሔር ርእሲ ኩነታት እዩ። ኣብ ማቴዎስ 5:9 እውን ተንቢብና፣ እታ ካልኣይቲ ዝበልክዋ ርእስቲ ትመጽእ። ገበርቲ ሰላም እንታይ እዮም? ውሉድ ኣምላኽ እዮም ክበሃሉ እዮም እሞ እንታይ እዮም? ብፁዓን እዮም። እዚኦም እንታይ እዮም ሕጂ ካልኣይ እንታይ ዝገብሩ እዮም እዚኦም? ሰላም ዝገብሩ። ከመይ ጌርካ ኢኻ ሰላም ትገብር? ብሰላም ጥራይ ዝነብሩ ኣይኮነን፣ እዚኦም ካልኣይ ደረጃ ዝኸዱ እዮም። ገበርቲ ሰላም። ገበርቲ ዕግርግር ከ ብርግጽ ብፁዓን ኣይኮኑን እያ ትብል ዘላ። ኣይኮነን ዶ? በንጻሩ ክንሪኦ ከለና ኣለዉ እግዚኣብሔር ዝጸላሎም ዕግርግር ጥራይ ደምፁ። እግዚኣብሔር የድሕነና። ኣብ ዝኣተውዋ ዘይትጥዕም። ከምዛ ጥዕምቲ ንፍዕቲ ሰበይቲ ነዛ ተበላሽያ ዘላ ጻሕሊ ከምቲ ዝነገርኩም ሓደ ግዜ ከም ገለ ገይራ ኢላ ሽጉርቲ ገለ ገለ ኣብላ ተራኸያ ጥዕምቲ ጸብሒ ተበላሽያ ዝጸንሐት። እንተዚኣ ኸዓ እንዳፈርሓኻ ኢዳ ሰበር እናበልካ ጠሚኻ ትበልዖ ኣሎ። ኣይኮነን ዶ? እግዚኣብሔር ከኣ ንነገራት እዩ ዘጥዕም። Yes or not? እወ ዶ ኣይኮነን? ናይ ልብና ተዛሪቡ ብሎ ኣለዉ ብሎ እዞም ሰብኡት። እቲ ዋዛ ምስ ቁም ነገር እዩ። ስለዚ ነጥበይ ከይትርስዑ፣ እቶም ገበርቲ ሰላም ነቲ ነገር ዘጥዕምዎ፣ ልክዕ ከምታ ሰበይቲ ዝበልናያ፣ ነቲ ዘይጥዑም ዝነበረ ሰላም ዘምፅኡ ነገራት፣ ግዜኦም ዘጥፍኡ። ኣብዚ ቤተክርስትያን ብዙሓት ኣለዉ፣ ንስኹም ዘይትፈልጥዎም፣ ኣብ ተባእሱ ቤተሰብ፣ ኣብ ዝሓንኮለ ውላድ ከይተራእዩ ከይዶም ሰላም ዝገብሩ ብዙሓት ኣለዉ። ኣነ እኳ ዝፈልጦም፣ ዘይፈልጦም ከዓ ብዙሓት ኣለዉ። ንሳቶም እዮም እቶም ገበርቲ ሰናይ፣ ገበርቲ ሰላም ንሳቶም እዮም። ካብኦም ኩኑ። ገሊኦም ከ ኣለዉ እግዚኣብሔር ይሸፍነና፣ ኣይ ብዛዕባ ክንደ እንዳ ዝዛረባ ነይረን ዝብሉ ከ ኣለዉ። ሰናይ ዘይገብሩ፣ ካብ ኣምላኽ ዘይኮኑ። ሓንቲ መሳርሕተይ ኣላ፣ ዓለማዊት እያ። ዝገርም ሲ ኩሉ ግዜ ካብ ሰብ ጽቡቕ ምርካብ ናታ ደስታ። ኣዒንታ ኩሉ ግዜ ክፉት። እዛ ጫማ እዚኣ ሎሚ ዝገበርካያ ክትጽብቕ ትብለካ። እታ ጫማ ስቕ ኢላ እያ፣ ካብ ፔለስ ገዚእካያ ትኸውን። ገለ ጽቡቕ ኣብ ሰብ ክትረክብ ሒኹ እያ ትብል፣ ሒኹ ክትብል ኣለዋ። ሕጂ ሓደ ሓደ ግዜ መጺኣ፣ "እዛ ቦርሳኻ ጽቡቕቲ እያ" ተኢላትኒ፣ "ኣይ፣ ድናኣ ድያ ስኢናትለይ መስለኒ" እብል ኣነ። ኩሉ ወዲኣቶ እያ ማለት እዩ። ሕጂሲ ገለ ወይ ካምቻ ወይ ገለ ክገዝእ እብል። ኣብቲ ኣኼባ መጺኣ፣ ድሕሪ ኣኼባ፣ "እቲ ዘቕረብካዮ ሓሳብ እኳ ዘይተረድኣኒ ነበረ፣ ጽቡቕ በሪህለይ።" ወይ ተረዲእዋ እዩ ዘሎ። ጽቡቕ ነገር ክትገብር ንሰብ ከተበራትዕ ለሚዳቶ፣ በቃ ባህላ ኮይኑ። ሓደ ክርስትያን ከኣ እንታይ ክኾን ኣለዎ መስለኩም? ጨው ክኾን ኣለዎ። ኣብዝሕ ተበልካሉ ዝኾነ ነገር፣ ዋላ ዘይቲ፣ ዋላ ሽጉርቲ፣ ዋላ ኮሚደረ ኣብዝሕሉ። በታ ከሻኒት ጌርና እንደገና ንግበር። እዘን ከሸንቲ ከጥፍኣኒ እየን። ለንቅነ ኮንፈረንስ ድዩ ዘሎ ይትብላዕ ከይብላኒ። ቁሩብ ጨው ግብር ተቢልካላ እንታይ ትኸውን መስለኩም? ብጣዕሚ እያ ትጥዕም። ነጊረኩም እየ ናይ ኣቦይ ሓደ እዋን። ካብዚ ምስ ከድኩ ደም ንሓኪም ወሲደዮ። ሕጂ እቲ ሓኪም ዘይተሓስበ ብላድ ፕሬሸር ኣለካ ኢልዎ፣ በቃ ሓዚና ጉሂና። ሕጂ እምበኣር ካብ ሕጂ ንኔው ተባሂሉ፣ እስኪ ሕራይ በል ግበር ኢልዎ። እቲ ኣቦይ ተጋዳላይ እዩ፣ እቲ ሓኪም ከኣ ኣጋጣሚ ተጋዳላይ ነይሩ፣ ጽቡቕ ገይሩ ተቐቢሉና። በሉ ኮፍ በሉ ኢሉ፣ ኩሉ ሰብ ከሎ ክንደይ ሰዓት። ሕራይ ካብ ሕጂ ንኔው እቲ መድሃኒት እውን ኣሎ፣ ግሱ ኣይኮነን እቲ መፍትሒ ኢልዎ። እንታይ ድሓስብ ዘሎ፣ ከኒና ክቦ እሞ ክካረጅ። ግን ትኽልከሎ ነገራት ኣሎ ኢልዎ። እንታይ ትኽልከሎ? ሕራይ ኢሉ። ቡን ካብ ሕጂ እነይ ስተ፣ ግድሸኒ እኮ ቡን ኢሉ። ምንም ሓኪም ኣይትጠራጠሩ ኢሉ። ስቡሕ ነገር ከኣ ክትክልከሉ ኢኹም ኢሉ። ኣነ እንታይ? ንሕሪ ሰስጉ ሂባትና ኣኽለኒ። የለን ሓኪም፣ ደሓን ጸገም የለን ዝኹሉ ኢልዎ። ከምኡ እንዳበልና፣ ከምኡ እንዳበልና፣ ዝኹሉ በብሓደ ካንስል ጌርናዮ። መጨረሻ እቲ መግቢ ከኣ ጨው ዘይብሉ ኾነ። እንታይ? ቀትለኒ ዲኻ? ሃሪ ትቀትለኒ ሕጂ ኢልዎ። ሕጂ ኣነ ሽዑ ተቋይቀዮ፣ ቅድሚ ሓኪም ተባኢስና፣ ሓኪም ዝበለካ ክትገብር ኣለካ ተባኢስና ስቕ ኢሉ። ኣብ መጨረሻ እንታይ እቲ ሓኪም ስቕ ኢሉ ፈዚዙ ካብኡ ምስሓቕ ጠሪፉ። ክወጽእ ከሎ ሽዑ እንታይ ኢልዎ? ሕቶ ደለካ ኢልዎ። ሕጂ ሕቶ እቲ መድሃኒት ክንደይ ግዜ ክወስዶ ንመዓልቲ ገለ ይጽበ ዘሎ እቲ ሓኪም። ዶክተር፣ ብዛዕባ እታ ጨውሲ ኣላታን የብላን ተገበርናያ ኸ ኢሉ። ሕጂ እቲ ሓኪም ሕራይ ገለ ኢልዎ። እሱ ቀዳማይ ነገር ኢልዎ ሽዑ መጨረሻ። እሞ ኣቦይ ንጉሰ ኢልዎ እቲ ሓኪም። በታ ሜዳ ዝነበረ ከኽብሮ ዝኾነ ነገር ከኣ ትድውለለይ፣ ክላ ምድዋል ይትረፈና። ክልተ ነገር ጽዒቅካ ኢልዎ፣ ጨው ከልኪልካና ኣብ ቅድሚኡ ከኣ ነጊርካልና። ሕጂ ኩሉ ነገርና እዩ። ነዛ ኩላ ዓዲ ከይዱ ክዓጽዋ እዩ ኢሉ። ኢሉ። ስለዚ እንታይ ማለት እዩ? ጨው ምድሪ ንሕና ኢና። ኩሉ ተዓጽዎ መሲልዎ ኣቦይ፣ እቲ ጨው ምስ ተኸልከለ ዋጋ የብሉን። ስለዚ ጨው ምድሪ ኢና ንሕና። ሰላም ክህልወና ጥራይ ዘይኮነ፣ ሰላም ክነምጽእ ኣለና። ንስኹም ኣቲኹም ምስ ወጻኹም ሰባት ዲፈረንስ ክፈልጡ ኣለዎም ክርስትያን ምዃንኩም። ኣብቲ ዝረገጽኩሞ ቤት ሰላም ክመጽእ ኣለዎ፣ ለውጢ ክህሉ ኣለዎ። እንተዘይኮይኑ ጸገም ኣሎ። There is a problem። ምስቶም ዝሓምዩ ሓሚና ንኸይድ ተኾይና፣ ክጻረፍ ጥራይ መጺኡ ከይትብሉ ንጎ ኣይኮንኩን። ምስቶም ዝጻረፉ ክንጻረፍ ተኾይና፣ ካብኦም ደኣ እንታይ ተፈሊና? እንታይ ፍልልይ ንገሩኒ። ሓዘን ከይድና እንድሕር ምስቶም ዝነብዑ ጥራይ ነቢዕና ወጺና፣ እንታይ ፍልልይና ካብኦም? ብድድ ኢልና ቀሪብና፣ ኣጆኻ፣ ሓዘን ኣለዎ፣ ሽግር ኣሎ፣ ግን እግዚኣብሔር ቀረባ እዩ። ከምዚ ዝዘመርናዮ፣ እግዚኣብሔር ኢልዎ ዘርማ፣ ቀረባ እዩ እግዚኣብሔር። ንኹነታትካ ክፈትሕ ቀረባ እዩ ማለት ኔክስት ዶር እኮ እዩ። ሽግርካ ክፈትሕ ይኽእል እዩ እግዚኣብሔር። ምሳኻ እዩ ዘሎ ሽግር። እግዚኣብሔር ሰለስተ ግዜ እዩ ሰላም ዝህብ። ኣብ ሽግር ከይኣተኻ፣ ኣብቲ ሽግር ከለኻ፣ ካብቲ ሽግር ምስ ወጻኻ እዩ እግዚኣብሔር ሰላም ዝህብ ኢልና ከነረድኦ ኣለና ንስብ። ኣብ ሽግር ከለኻ እቲ ሰላምካ ጠጠው ክብል የብሉን። ፍቓድ እግዚኣብሔር ኣይኮነን። እምበኣር እግዚኣብሔር ናይ ብሓቂ ሰላም ክንረክብ እዩ ዝደልየና። ከምታ ኣብ ፊልጵ ዘንብብናያ፣ ኣብ ፊልጵ 4:6 ክሳዕ 9 እንታይ ይብል? ድልየትኩም ዘበለ ብጸሎት ልመናን ምስናይ ምስጋናን ኣብ ኣምላኽ ይፈለጥ እምበር ብገለ ኣይትጨነቑ። እዚኣ እንታይ እያ እዛ ስቴትመንት እዚኣ? ኣይትጨነቕ እንታይ እያ እዚኣ? ትእዛዝ እያ ኣይኮነን? ሳጀሽን ድያ? እዚኣ ትእዛዝ እያ ኣይኮነትን ዝብል ሰብ ኣሎ? ትእዛዝ እያ እዚኣ፣ ኣይትጨነቑ። ትእዛዝ ምፍራስ ከ እንታይ እዩ? ናይ እግዚኣብሔር ትእዛዝ ሓጢኣት እዩ። ተረዲእኩም ዶ ፈልጥ ምጭናቕ ሓጢኣት ምዃኑ? ሓሲብኩምሉ ዶ ትፈልጡ? ምጭናቕ ግን ሓጢኣት እዩ። ስለ ዝኾነ ነገር ምሽጋር ናይ እግዚኣብሔር ቃል ምፍራስ እዩ። ናይ ዘይምእማን ምልክት እዩ። ምእማን ፋይናሊ ከምቲ ቆልዓ ኩሉ ግዜ ንፃወተላ ሞደል እንታይ እያ? ፋይናሊ እንታይ ክኸውን እዩ? ሰላም ክኸውን እዩ። ኩሉ ግዜ እያ ትረኣየኒ እዛ ዛንታ እዚኣ። ወዲ እቲ ፓይለት ዝከረኩም ዶ? መርከብ ዝዝውር ነበረ ኣቦ። ነዛ መርከብ፣ ዓባይ መርከብ፣ መዓት ማይ ፈቲሁ ኣቦ ዝውር ይቃለስ ኣሎ። ሰብ ኩሉ ማይ ግጭብ ኣሎ ንደገ ከውፅእ፣ ጨርቅን ክዳንን ገለመለን። እዚ ቆልዓ ንበይኑ ብድሕሪ እንዳተገጨበ እንዳወደቐ ፃወት። ከመይ ዝመሰለ ቆልዓ እዩ እዚ ኢሎም ሰባት ዝፅርፍዎ። "No, don't worry. The pilot is my dad. And before the storm, ቅድሚ እዚ ማዕበል እንታይ ገይረ ነይረ? ረኺበዮ ነይረ። ኩሉ ሰላም ክኸውን ኢሉኒ እዩ። ብኡ እየ ዝፃወት ዘለኹ" ኢልዎ። ምስ ተወደአ እዚ ማዕበል ድማ ክመፅእ እዩ ንድሕሪት ኢልዎም። እምነት ናይዚ ቆልዓ ይገርመኩም። ኣቦኡ ተቓሊሱ ተቓሊሱ ነዛ መርከብ ትኽ ኣቢልዋ። እቲ ማዕበል ቃ ፀጥ ኢሉ፣ እቲ ማይ ኣንቂፅዎ። ሽዑ ነቲ ኮፓይለት ሂብዎ እታ መርከብ። ወደይ ዳዮ ክፈልጥ ኣለኒ ኢሉ ንድሕሪት መፅዩ። እንዳጎየ ተቐቢልዎ ስዒሙ። እዞም ኩሎም ሰባት ኣብዛ መርከብ ዝነበሩ ነቢዖም። "I told you it was going to be okay." ምክንያቱ ኣቦይ ኣብ ቁፅፅር እዩ ነይሩ፣ ኩሉ ነገር ሰላም ክኸውን እዩ። ከምኡ ዓይነት እምነት ዶ ክህልወና ይኽእል? ኣቦና እዩ ድራይቨር፣ ፓይለት ዘሎ፣ ዘዋራይ ኣቦና እዩ። ኩሉ ነገር ሰላም ክኸውን እዩ መጨረሻ። ስለዚ ብእምነት ምንባር ሓደ ዘይምጭናቕ ኢንቮልቭ ይገብር። እግዚኣብሔር ኩነታት ክፈትሖ እዩ። እግዚኣብሔር ርእሲ ኩነታት እዩ። ሰዓትን መዓልትን ናይ እግዚኣብሔር ክጽበ ኣለኒ ምባል የምጽእ። ኣብ ማቴዎስ ኣይነንብቦን ኢና፣ 6 ፍቕዲ 25፣ 27፣ 31 ክሳዕ 34 ተንቢብና ከም ዘይንጭነቕ እዩ። ስለ ጽባሕ እንታይ ትግበሩ? ኣይትጨነቑ። ጽባሕ ስለምን ትጨነቕ? ስለ ርእሳ ትጨነቕ። ስለ ጽባሕ ኣይትጨነቑ። ነፍሲ ወከፍ መዓልቲ እንታይ ኣለዋ? ናይ ርእሳ ሽግር ኣለዋ፣ ናይ ርእሳ ፈተና። ስለዚ ስለ ጽባሕ ኣይትሸገሩ። ጎይታ ነፍሲ ወከፍ መዓልቲ እግዚኣብሔር እዩ። ኣብ ቀዳማይ ጴጥሮስ 5:7 እንተሪእና፣ ንሱ እንታይ ይብል? ይሓልየልኩም እዩ እሞ ንኹሉ ሓልየትኩም እንታይ ግበሮ? ናብኡ ኣውድቕዎ። እዚኣ ኸዓ ካልኣይቲ ቃል ኣላታ፣ ንኹሉ ኢሉ፣ ገሊኡ ኣይኮነን። ምናልባት ስለ ሓዳርኩም ኣይኮነን ኢሉ፣ ምናልባት ስለ ገንዘብኩም ጥራይ ካልእ ኣይኮነን ኢሉ፣ ንኹሉ ሓልየትኩም ናብኡ ኣውድቕዎ ኢሉ። ንኹሉ ሓልየትኩም ናብኡ ኣውድቕዎ። ኣብ ዮሃንስ 14:1 እውን እንታይ ኢሉ? ልብኹም እንደገና ኣይሸበር። ፋይናሊ ዘድልየኩም ነገር ኣለኒ። ኣብ ቤት ኣቦይ እንታይ ኣሎ? ብዙሕ ማሕደር ኣሎ። ስለዚ መጨረሻ ነገራትኩም ፈትሖ እየ። እግዚኣብሔር ግን ከም ክርስትያን መጠን ሓንቲ ነገር ዝደልየና ኣሎ። ነዚ ነገር እዚ ሪሰርች ክገብር ከለኹ ተማሃርኩዋ ዓባይ ነገር። ነፍሲ ወከፍ ስለ ሰላም ገዛእ ርእሱን ካልኦትን ክጽሊ ኣለዎ። ካልእ ገዲፉ ዝን ንሰላም ክንጽሊ ይግባኣና። ብዙሕ ሰላም ክበና እግዚኣብሔር። ኣብዚ ህዝቢ እዚ ሰላም ክወርድ፣ ኣብዚ ካምፓሳት እዚ ሰላም ክወርድ፣ ተረቢሹ ዘሎ ቤተሰባት ሰላም ክወርድ፣ ሰባት ክሳዕ ምንታይ ዝመሰለ ሰላም ስኢኖም እዮም ደቂ ካልኦት፣ ኣሕዋት ካልኦት ምስቲ ነገሮም ዘይተተሓሓዙ ከይዶም ዝቐትሉ፣ ምንም ርክብ ዘይብሎም ሪኦሞም ዘይፈልጡ ይቐትሉ፣ የጥፍኡ። እንታይ ዝመሰለ ጭንቀት እዩ። ስለዚ ንሰላም ክንጽሊ ይግባኣና። ግዜ ወሲድና ንሰላም ብግልና ድዩ ብሓፋሽ ንሰላም ክንጽሊ ይግባኣና። ሰላም ምስኣን ንሰባት ካብ ሃገሮም የጥፍኦም። ሰላም ምስኣን ንዕድሜኻ የሕጽሮ፣ ንሕልናኻ እንታይ ይገብሮ? የድክሞ። ሰላም ክንረክብ ክንጽሊ ይግባኣና። ቀዳማይ ከምቲ ብሻድሻይ ጥቕሲ ዝበሎ፣ ብኩሉ ጸሎት ምስናይ ምስጋና ድልየትኩም ኣብ ቅድሚ ኣምላኽ ይፈለጥ እዩ። ብኩሉ ጸሎት። ካልኣይ ነጥቢ፣ ሓደ ንሰላም ክንጽሊ ኣለና። ካልኣይ ከዓ ኩሉ ህይወትና ተረድኡ፣ እዚኣ ካልኣይቲ ናይ ሰላም። እግዚኣብሔር ኩሉ ህይወትና የገድሶ እዩ። እዚ ክፍሊ እዚ ናይ ህይወትና ጥራይ ኣይኮነን ዘገድሶ። እዚ ኩሉ ዝበልናዮ እዞም ሰላም ዘየምፅኡ እግዚኣብሔር ነፍሲ ወከፍ ክፍሊ ናይ ህይወትና እዩ ዝግደስ። ቨሪ ኢምፖርታንት እዩ። ብዛዕባ ገንዘብና ይግደስ፣ ብዛዕባ ጥዕናና ይግደስ፣ ብዛዕባ ደቅና ይግደስ፣ ብዛዕባ ኣከባቢና ይግደስ፣ ብዛዕባ ቤተክርስትያንና ይግደስ። እግዚኣብሔር ስለ ኩሉ ነገራት ህይወትና እዩ ዝግደስ። ስለዚ we are covered። ከምዚ ናይ እዞም ኢንሹራንስ ዝበልናዮ ኣይኮነን። መሓረና ስሕቕ ኣሎ። ከምኡ ኣይኮነን። ገለ ቀዳዲ የብሉን እግዚኣብሔር። ስለ ኩሉ ነገር እዩ ካቨር ዝገብር። ስለዚ በዚ ክንቀስን ይግባኣና። ሳልሳይ፣ ሰላም ኣምላኽ ሓደ ሳይድ ኢፈክት ዶ ንበሎ፣ ሓይሊ ኣለዎ። ሓይሊ ይህብ። ብርታዐ እዩ ዝህበካ ሰላም ኣምላኽ ተሊኮ። ፍልይ ዝበለ ሓይሊ ይህበካ ነገራትካ ክትገብር። ምክንያቱ ሰላም ሰኣን እንታይ ይገብር መስለኩም? የምክኸካ። ሕልናኻ የዕርቦ ሰላም ተዘይብልካ። ስለዚ ሰላም ሓይሊ ይህብ። ዝገርም እዩ። ዓለማውያን ብሪሰርች እውን ፕሩፍ ገይሮሞ እዮም። ሰላም ሓይሊ ይህብ። ራብዓይ፣ ጽቡቕ ናይ ሰላም ሳይድ ኢፈክት፣ ሰላም ናብ ዘውዲ ኣምላኽ የቕርበካ። ድሕሪ ሰላም ኣለካ ውሽጥኻ፣ ናብ ዘውዲ ኣምላኽ ክትቀርብ ትኽእል። ናብ ኣምላኽ ክትቀርብ ትኽእል፣ ክሎዘር ትኸውን። ምክንያቱ ኣብ ነብስኻን ኣብ ስጋኻን ጥራይ ኣይተጥፍኦን ኢኻ እቲ ግዜ። ሰላም ኣለካ ብውሽጢ፣ ቅሳነት ኣለካ። እንተዘይኮይኑ ሓንቲ ማዕበል ካብ ኣምላኽ ከተርሕቐካ፣ ካልኣይቲ ማዕበል ካብ ኣምላኽ፣ ሳልሰይቲ ማዕበል ካብ ኣምላኽ ከተርሕቐካ፣ እዛ ህይወትካ ከማን እንዳልካ፣ እዛ ህይወትካ ተወዲኣ፣ ተጸንቂቓ ትርእያ። ስለዚ እቲ ሓይልን እቲ ናብ ኣምላኽ፣ ናብ ዘውዲ ኣምላኽን ከይቀረብካ። ስለዚ ሰላም የድልየና። ካልኣይ መዝሙር እንታይ ትዘምር ዓንተወይ? ኩነታተይ ኣብ ዘለዎ ይጽናሕ። እቲ ሸልፍ እግዚኣብሔር ክቦ እየ። ምክንያቱ እግዚኣብሔር ንኩሉ ሸልፊ እዩ ዝሃስስ። ናይ ሰላም ዓቢ ምልክት ግን ሰላም ኣብ ህላው እግዚኣብሔር ጥራይ እዩ ዘሎ። ባህሊ ናይ ሰላም፣ እግዚኣብሔር ኣብ ዘይብሉ ሰላም የለን። ናይ ሰላም ህላዌ እዩ እዚ፣ ኔቸር ናይ ሰላም ኢሎሞ። ኣብቲ ናይ እግዚኣብሔር ዘለዎ ቦታ ጥራይ እዩ ሰላም ዘሎ። ዝኾነ ነገር ከዕግበካ ኣይክእልን እዩ። ትደሊ ትደሊ ማተርያል ትረክብ፣ ትምሃር ትምሃር፣ እሞ መጨረሻ እንታይ? ሰላም ኣብቲ እግዚኣብሔር ዘለዎ ጥራይ እዩ ዘሎ። ኣብ ብዙሕ ጥቕሲ ኣሎ ክበኩም እየ፣ ኣነ ከንብቦ ኣይክእልን። ኣብ ሮሜ ፎር ኤግዛምፕል 15:13፣ ኣብ መዝሙር 16:11 ከምኡ ዝመሰለ ኣሎ። ሰላም ኣብ ህላዌ እግዚኣብሔር ጥራይ ከም ዘሎ። ኣብ ህላዌ እግዚኣብሔር ዘይብሉ ሰላም የለን። ሰላምን እግዚኣብሔርን ሓደ እዮም። ብኡ እዩ ከዓ ጸሎት ይጠቅም ዝበልና። ምክንያቱ ጸሎት እንታይ ይገብረና? ህላዌ እግዚኣብሔር ሪያል ገብሮ ናባና። ሽዑ እግዚኣብሔር ድማ ሰላም ይበና ማለት እዩ። ሓደ ሪኳየርመንት ናይ ሰላም እንታይ እዩ? ቀሪብና ኢና። ህዝቢ ሓደ ክልተ ደቀስና ንመስል ኣለና። እግዚኣብሔር ናይ ሓቂ ሰላም ክንረክብ እንታይ ኢሎምዎ እዞም እንግሊዝ፣ እዚኦም ኣሜሪካውያን? ናይ ኣእምሮ ለውጢ ከድሊ፣ በቲ ቅዱስ ክንሓስብ ኣለና። እቲ ተሓሳስባ ሪፕሮግራምድ ክንከውን ኣለና፣ በቲ ቅዱስ ነገር። ኣይገርመኩም? ጸሎት ጥራይ ኣኻሊ ኣይኮነን። ብቅዱስ ነገር ክንሓስብ ኣለና። እቲ ቅዱስ ነገር፣ እቲ ሰናይ ነገር፣ እቲ ሰላም ዘለዎ ነገር ምስ ንሓስብ፣ ስለዚ ኣእምሮና እውን ክንልውጦ ኣለና፣ ኣብቲ ቅዱስ ነገር ክንሓስብ ኣለና። ከምቲ ዝበልኩም ገሊኦም ሰባት ብተፈጥሮ ወሪ ዝገብሩ ኣለዉ። እሶም እውን ኣብ ቅዱስ ነገር ክሓስቡ ክምሃሩ ኣለዎም። እታ ዛንታ ንዓኹም ዝነገርኩኹም ነግራ ነይረ ብኣሞይ ነደይ። ናይቲ ሰራቒ ዝከረኩም ዶ? ሰበይቱ እንታይ ትብሎ? ኤቭሪ ታይም ላዕሊ ተቸጊርካ ምስ ደቀሰ ዓራቱ ብጃሙ ምስ ገበረ፣ መፂኡ ኸዓ ሰብኣይ ክድቅስ ደኺሙ እዩ፣ ሙሉእ መዓልቲ ክሰርሕ። ታሕቲ እውን ኣይገበርካ ቸክ። ሰረቕቲ ከይመፁ እኮ ከይዱ ኸዓ ቸክ ክገብር። ናይ ድሕሪት ማዕፆ ቸክ ኣይገበርካ። ሰብኣይ ተኻኺሉ 30 ዓመት፣ 30 ዓመት ቸክ ገይሩ። ሓደ እንዳለ ደቂሱ ፍርቂ ድቁስ ፍርቂ ታሕቲ ከይድ ርእይዋ መፅእ ኩሉ ሰላም ይብላ ነዛ ሰበይቲ። ሽዑ ትድቅስ። ኩሉ ምስ በብሓደ ኣርባዕተ ግዜ ምስ ከደደ። ሓደ መዓልቲ ብታሕቲ ተኸደ ኮፍ ኢሉ ጸኒሕዎ ወይ ሰራቒ እቲ ቤዝመንት። ጻዓይኑ ኩሉ ሃባ በልካ ኢሉ ጻዓይኑ ካረጺቶ ከይድ በል ክኸይድ እየ ኢልዎ ተጸጋዕ ኢልዎ። ኖ፣ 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 ኣይትኸይድን ኢኻ። ኣይትኸይድን ኢኻ ኢሉ። ኢሉ ሰራቒ ሰንቢዱ። ሰበይተይ 30 ዓመት ተጸብያትካ እሞ ሰላም ከይበልካያ ኣይትኸይድን ኢኻ። 30 ዓመት እያ ጽበየካ ነይራ፣ ሕጂ መጺኻ። ወይ ሰራቒ ገሪሞ። ካልእ ኣዘራርባ ንእምሮና፣ ማዕጾኹም ከይዓጸኹም ኣይትደቅሱ ይበልኩን፣ ኣይወጸንን ዝብል ዘለኹ ግን ነቲ እምሮና በቲ ቅዱስ ነገር ምሕሳብ ፕሮግራም ክንገብሮ ኣለና። ኩነታት ሓደ ሓደ ግዜ ቅዱስ ከይትሓስብ፣ ግን ክርስትያን እንተኾንካ ኣብቲ ቅዱስ ነገር ክትምለስ ኣለካ። ክትምለስ ኣለካ። እቲ ኩነታት ጸበጠካ ኣሎ፣ ኖ፣ ኣነ ናብ ኣምላኽ እየ ኢልካ ክትምለስ ኣለካ። ምኽንያቱ እግዚኣብሔር ነገራትና ይሰርሕ እዩ ዘሎ፣ ኣይኮነን ዶ? እግዚኣብሔር የዕሪ እዩ ዘሎ። እንታይ ኢሉ እቲ ዘማራይ እንደገና? ምስ እንታይ? ኣብ ቅድሚ መን ትቖመለይ ኢሉ። ኣብ ቅድሚ መኳንንቲ ትቖመለይ፣ ኣይኮነን ዶ? ክትከዱ ትኽእሉ ንስኹም ኣብ ቅድሚ መኳንንቲ? ወይ ኣነ ክኸይድ እኽእል? ኣብ በዓል ኦባማ ሕጂ ውሱን ህሉ ንዓይ ትጠቕመኒ ወይ ንዓኹም ትጥዕመኩም ወይ ትጠቕመና። ኣብኡ ክንኣቱ ዶ ንኽእል? ቃልና ክነስምዕ ወይ ጉባኤ ናይ ቴክሳስ? እግዚኣብሔር ግን ኣብ ቅድሚኡ ይቖመልና። እሞ ሽዑ ኸ ቆይሙ ጥራይ ስለይ ጣበቕ ትማጎተለይ። ስለዚ እግዚኣብሔር ነገረይ ሓሊፍዎ ኣሎ ኢልና ብሰላም ክንነብር እዩ ዝግባና። ዳዊት እንታይ ኢሉ? ንጉስ እኮ እዩ። ምስ ሸምገለ እንታይ ኢሉ? ቆልዓ ነይረ ኢሉ። ሕጂ እንታይ ኣሎ? ኣሪገ ኣለኹ። ግን ኢሉ ጻድቕ ተሓዲጉ፣ ዘርኡ እንጌራ ክልምን፣ ንሱ ይኮነን ከዓ ጥራይ ይሕሰቡ። ዘርኡ እንጌራ ክልምን ኣይረኣኹን ኢሉ። ኣይኮነን ዶ? ዓብዪ ክስታይ እዩ። ንጉስ ኩሉ ነገር እዩ ዝርኢ። ኣብቲ መንግስቱ ዘሎ ቀሊል ነገር ኣይኮነን። ብዙሕ ነገር ኢኻ ትፈልጥ እንድሕር ንጉስ ኮንካ። ግን ኣይረኣየን። ከምኡ ኢሉ ጽሒፉ ተቢዑ። እግዚኣብሔር ስለዚ ኢዱ ነዋሕ ካብ ወለዶ ናብ ወለዶ ትባረኽ። ካብ ሰላም እግዚኣብሔር ጥራይ ኣይንውጻእ። ንድለዮ። ኩሉ ግዜ ንጸሊ ስሊኡ ቅዱስ ነገራት ንሕሰብ። ብዙሕ ጥቕስታት ኣሎ። ግዜ ግን ክስታይ ክንገብር ኣይንኽእል ኢና። ንምሳሌ ኣብ ቀዳማይ ጴጥሮስ ንሱ ይሓልየልኩም እዩ እሞ እንታይ ግበሩ? ኩሉ ሓልየትኩም ኣውድቕዎ ይብል። ሰለስተ ኣርባዕተ ፔጅ ጥቕስታት ሕጂ ከነንብቦ ይንኽእል፣ ግን ዕላማኡ ኩሉ እቲ ነጥቢ ሓደ እዩ። ሰላም፣ ሓቀኛ ሰላም ኣብ እግዚኣብሔር ጥራይ እዩ ዘሎ። ኣብ ማተርያል የለን፣ ኣብ ገንዘብ የለን፣ ኣብ ትምህርቲ የለን፣ ኣብ ሰባት ምፍላጥ የለን። ሰላም ኣብ እግዚኣብሔር እዩ። ቀደም ኣደይ ዝነገረትኒ ጸሎት፣ እዚ መዝሙር፣ እዚ ዛንታ ይዝከረኒ። ንሳ ረሲዓቶ ትኸውን፣ ኣነ ግን ገና ዝክሮ ኣለኹ። ሓንቲ ሰበይቲ ኣብ ሓደ ዓዲ ክልተ ኣንስቲ ነይረን። እታ ሓንቲ ሸውዓተ ጎበዝ ዝወለደት፣ እታ ሓንቲ ኸኣ ሓደ ውላድ ዘይብላ። ሕጂ እዚ ጸገም መዓስ እዩ ዝመጽእ ኣብ ሃገርና መስለኩም? ቀብሪ ክኸውን ከሎ፣ ከም ገለ ተሓሊፉ፣ ሸውዓተ ውላድ ዘለዋ እታ ክኸውን እዩ። መዓት ቀባሪ እዩ ዝመጽእ። መዓት ፈላጢ እዩ ዝመጽእ። ነፍሲ ወከፎም ኣዕሩኽ ኣለዎ። እቶም ኣዕሩኾም ኣዕሩኽ ኣለዎም። ኩሉ ክመጽእ እዩ። ውላድ ዘይብላ ግን ምናልባት ቀባሪ ከይህልዋ ክእል ኢላ ፈሪሓ ነይራ ትኸውን። ሕጂ እታ ከምቲ ዝኾኖ፣ እታ በዓልቲ፣ እታ ውላድ ዘይብላ ስኢና ለማኒት ኮይና ትልምን። ክትልምን ከላ ግን ጽብቕቲ እንታይ ነይራ እታ መለመኒት? ኣደይ ቀባሪ ካብ ፈጣሪ ኢላ ትልምን። ኣደይ ቀባሪ ካብ ፈጣሪ፣ እግዚኣብሔር ሃብኩም ትኸቡለይ፣ ቀባሪ ካብ ፈጣሪ፣ እግዚኣብሔር ሃብኩም ትኸቡለይ እንዳበለት ትልምን። ቀባሪ ካብ ፈጣሪ። ዳሕራይ ሞት ኮይኑ፣ ኖ፣ ቅድሚ ሞት ምዃኑ፣ እታ ሸውዓተ ደቂ ዘለዋ፣ ካብቲ ሓደ ወዳ፣ ናብቲ ሓደ ወዳ፣ ናብቲ ሓደ ወዳ እያ ትኸይድ። ምስትላ፣ ምስትላ፣ ምስትላ በሃል። ካብቲ ሓደ ክትከይድ ከላ ዝብኢ በሊዕዋ። ጉድ ኮይኑ። ሕጂ እቲ ሓደ ምስቲ ሓደ ላብላ ኣሎ፣ እቲ ሓደ ምስቲ ሓደ ላብላ ኣሎ፣ እቲ ሓደ ምስቲ ሓደ ላ፣ ወርሒ ሓሊፉ፣ ዋርሕ መጺኡ። ሕጂ ዳሕራይ ተራኺቦም ኣብ ሓደ ሲ፣ ኣደይ ዶ ምሳኻ ኣላ ከይረኣኹዋ ክንድዚ ኮይኑ? ኖ ምሳኻ ኣላ እንዴ ትብል ዘሎ? እሞ ምስ ክስቶ ኣላ። ኩሎም ኣብኣ እንድዮም ዘሎ፣ እዚ ገለ ጸበል እዩ ዝኸውን። ምሳይ ኣላ፣ ምሳይ ኣላ። ዋ፣ ተኣኪቦም ሽዑ፣ በሉ ሰብ ከይሰቐና እንታይ ንግበር? ሰብ ከይነገርና ዓዲ ንድለ ተባሂልካ ዓዲ ተደለዩ፣ ካልኣይ ዓዲ ጎደቦ ከደ የላ ሰበይቲ። ኢተበሉ ሽዑ ቁሩብ ዓጽሚ ተረኺቡ። ጠፋእና። ሽምና ከፊኡ። እንታይ ደኣ ንግበር? እምበኣር ነዘን ኣደይ ቀባሪ ካብ ፈጣሪ ንውሰደን። ኣብ ገዛ ንዕጸወን ክሳዕ ድሞታ። ኣዴና ኢልና ንቐብረን ተባሂሉ። ኣደይ ቀባሪ ካብ ፈጣሪ ሙሉእ ዓለም ፈጢርወን ቀቢርወን። ደሓን ዝብኢ ኣይብላዕኹም፣ ብሰላም እተው ገዛኹም። ነገር ግን እግዚኣብሔር ርእሲ ኩነታት እዩ። ንእምሮ ናይ ሰብ እንዳሰሓቐ እንዳሓሰበ እዩ ዝመሃር ሰብ። ሊቃውንቲ ከም ዘበልዎ እግዚኣብሔር ርእሲ ኩሉ ኩነታት እዩ። ስለ ምንም ነገር ኣይትጨነቑ። እዘን ሰበይቲ ካብ መጀመርያ ኣሕሊፈን ንእግዚኣብሔር እንታይ ኢለንኦ? ቀባሪ ካብ ፈጣሪ ኢለን እግዚኣብሔር ቀቢርወን። ዓብዪ ኣቦታትና ዓብዪ ጥበብ ሒዞም እዮም ዝምስሉ ምስላታት። መጨረሻ እግዚኣብሔር ናይ ሓቂ ሰላም ክንረክብ እንታይ ይደልየና ምስለኩም? ዝተምሃርናዮ ኣብ ግብሪ ክነውዕል ይደልየና። ኣብዚ ተጽብጽብ ነይረ፣ ጥቕሲ ደጽንዑ፣ መጽሓፍ ቅዱስ ደጋገሙ፣ ደጋገምክን ጸሊኹም ክሳዕ እግርኩም ካሎ ደውፀአ ምተረኸብኩም። ምተረኸብና ካባይ ጀሚርካ። እንታይ መዕበስ ዋጋ የብሉን። It made no change። ኣብ ህይወትና ይለወጥ እንድሕር ዘይለዊጡ፣ ጸርፈኩም ኣይኮንኩን ዘለኹ። ተዘይለዊጡ ዋጋ የብሉን። No value። ዋላ ሓንቲ ዋጋ የብሉን። ስለዚ እግዚኣብሔር እዚ ኩሉ ዝበልናዮ ኣብ ግብሪ ከነውዕሎ እዩ ዝደልየና። ኣብ ግብሪ ከነውዕሎ። ቀዳማይ ብኩሉ ነገር ክንኣምኖ እዩ የድልየና። ከይንርበሽ፣ ብምንም ከይንርበሽ እዩ ዝደልየና። ብኩሉ ክንጽሊ ዝሎም ተማሃርናዮ። ኣብቲ ሰናይ ዝኾነ ድማ እንታይ ክንገብር? ሜዲቴት ክንገብር፣ ኣብቲ ሰናይ ክንሓስብ። ኩሉ ግዜ ኣብ ህይወትኩም እንታይ ሕሰቡ መስለኩም? ዳዊት ከምዚ ገይሩ ብኣሞይ ነጊረኩም ነይረ፣ እታ ፓርት 1። ትሓስብ፣ እዚ ምስ መጾ፣ እዚ 6 ክስታይ ዝኾነ፣ 7 ፉት ዝኾነ ደይምሕር ጎልያድ ምስ መጾ እንታይ ምሓሰበ? እዚ ደኣ ተሳዒሩ ዘይፈልጥ ጠፋእና። ሬሳኻ ክቐትለካ እያ ከይብል እንታይ ኢልዎ? ሬሳኻ ንመን ክቦ እየ? ንዑ ኣብ ሰማይ ሪኹም ንሬሳሲ ሕሉፍ ሓሊፉ እኮ እዩ ጸላኢ ክጋንን ከሎ ነብሱ ጥራይ ዘይኮነ ከምዚ። እሱ ግን እንታይ ኢሉ? መዓስ ዘኪሩ መስለኩም? እቲ ቀደም እግዚኣብሔር ዝገበረሉ እንታይ ገይርዎ? ገና ጓሳ ከለኹ እንታይ ገይሩለይ እግዚኣብሔር ኢሉ? ድቢ ኣንበሳ ኣናጊፍዎ እግዚኣብሔር ቀቲልዎም ነይሩ ቆልዓ ከሎ። ሕጂ ኸዓ ካብ ኣንበሳ ደድሓነ ግዳ ነዚ ዘይጠቅም ሰብኣይ፣ ነዚ ዘይኣምን ሰብኣይ ግዳ ክንደይ ደየ የናግፈኒ ኢሉ። እቲ መሳርሕተይ ክርስትያን ዝበለኒ ነጊረኩም። እንታይ ደኣ እዩ? ክንደይ እምኒ ይምፅኡ ዳዊት? ክንደይ እምኒ ይምፅኡ? ሓሙሽተ እምኒ ምፅኡ። ዋ፣ እሞ እምነት ተነይርዎ ደኣ ኢሉ። ሓንቲ ሒዙ ዘይመፅእ ኢሉ ሓቲቱኒ ነጊረኩም ሓደ ግዜ። ሕጂ ጥሮታ ወፂኡ ኩሉ ግዜ ብዛዕባ ቃል ነግረኒ ነይሩ። ሓደ እንታይ ኢሉኒ? ምናልባት ጎልያድ ሓዊ ተነበሮ ኣብኡ ከሎ ከፋንዎም ይሓሲቡ እዩ። ካልእ ዘይኣማኒ እንተነይርዎ ንዑ እውን እምኒ ሒዙሉ ነይሩ እምበር እግዚኣብሔር ከም ዝገድፎ ጥርጥር ኣይነበሮን። እግዚኣብሔር ሓፍ ንበል ብኩሉ ክንኣምን፣ ብምንም ከይንሽገር፣ ስለ ኩሉ ክንጽሊ፣ ነቲ ሰናይ ክንሓስብ ፍቓዱ እዩ። ሓደ ናይ መጨረሻ ስቲቭ ዝበሃል መንእሰይ ሄሞፊሊክ እዩ ነይሩ። እዞም ናይ ሕክምና ነግሩና እንታይ ማለት እዩ ሄሞፊሊክ? ሄሞፊሊክ ሳቅ ናይ ደም ሽግር ዘለዎም እንታይ ገብሩ ምእንቲ። ስለዚ ብዙሕ ህይወቱ ኖርማል ክኸውን ካብ ሰብ ነይሩ። ንእግዚኣብሔር ልምኖ ነይሩ። እዚ ነገር እዚ ግደፈለይ፣ ኖርማል ክኸውን ደልዩ፣ በቃ ከም ሰቡ ደም ከይወሰደ ገለ ክቕመጥ። እዚ ኩሉ እንዳለመኖ ንእግዚኣብሔር ደም ተወሰደስ ናይ HIV ዘለዎ ደም ረኺቡ። መጀመርያ ሽዑ ሓሳቡ እንታይ መፂኡ? እግዚኣብሔር እዚ ኮንኩን ሓቲተካ፣ ኣንጻር ኣይተሓተትኳ። ድገደደ ሕክምና ደሊ፣ ድገደደ ሕማም ሂብኒ ኢሉ። ዳሕራይ ግን እግዚኣብሔር ከም ገለ ገይሩ ለዊጥዎ። ክሳዕ ድመውት እንታይ ገይሩ መስለኩም ስቲቭ? ነፍሲ ወከፍ ካምፓሳት እንዳኸደ እግዚኣብሔር፣ ሰላም እግዚኣብሔር ርእሲ ኩነታት እዩ። ሃሌሉያ። እስኪ ነቲ ኣብ ጥቓኹም ዘሎ ሰብ ሰላም ኣምላኽ ንዓኻ ይኹን በልዎ እስኪ። እስኪ ሰላም ኣምላኽ ንዓኻ ይኹን በልዎ። እግዚኣብሔር ይመስገን። እስኪ ሰላም ኣምላኽ ንዓኻ ይኹን በልዎ እስኪ። እግዚኣብሔር ይባረክ። ሃሌሉያ። ሃሌሉያ። ኩሉ ደሓን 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 እዩ ምስ በልኩ፣ ዝሞተ ነገረይ ህይወት ዘሪካሉ። ኩሉ ሰላም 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 እዩ ምስ በልኩ፣ ዝሞተ ህይወት ዘሪእካሉ፣ ህይወት ዘሪእካሉ፣ ህይወት ዘሪእካሉ። ኩሉ ሰላም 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 እዩ ምስ በልኮ፣ ዝሞተ ነገረይ ህይወት ዘሪእካሉ፣ ዝሞተ ነገረይ ህይወት ዘሪእካሉ። ከም ዘይሓልፍ የለን ኩሉ ሓላፋይ እዩ፣ ጭንቕ ኣይበልካ እግዚኣብሔር ቀረባ እዩ፣ እግዚኣብሔር ቀረባ እዩ፣ እግዚኣብሔር ቀረባ እዩ። ከም ዘይሓልፍ የለን ኩሉ ሓላፋይ እዩ፣ ጭንቕ ኣይበልኪ ሓፍተይ እግዚኣብሔር ቀረባ እዩ፣ እግዚኣብሔር ቀረባ እዩ፣ እግዚኣብሔር ቀረባ እዩ። ከም ዘይሓልፍ የለን ኩሉ ሓላፋይ እዩ። እንዳበለ ክገብር ይኽእል እዩ። ሃሌሉያ፣ ሃሌሉያ። ይኽእል እዩ፣ እግዚኣብሔር ይኽእል እዩ። ቀሊል እዩ ንእግዚኣብሔር፣ ቀሊል እዩ። ናትካ ነገር ንእግዚኣብሔር ቀሊል እዩ። ናትኪ ነገር ንእግዚኣብሔር ቀሊል እዩ። ኦ ሓፍተይ ስምዕኒ፣ ንዓኺ እግዚኣብሔር ቀሊል እዩ። ሓወይ ስምዓኒ፣ ሎሚ ንዓኻ እግዚኣብሔር፣ ሃሌሉያ። ንኹሉ ፍጻሜ ከም ዘለዎ እመን፣ በገናኻ ኣይትስገድ፣ በገናኻ ኣልዕሎ፣ በገናኻ ኣልዕሎ፣ በገናኻ ኣልዕሎ፣ በገናኻ ኣልዕሎ፣ በገናኻ ኣልዕሎ። ንኹሉ ጅማሬ ከም ዘለዎ እመን፣ ተስፋኻ ኣይትደርቢ፣ ልብኻ፣ ሃሌሉያ። በገናኻ ኣልዕሎ፣ በገናኻ ኣልዕሎ፣ በገናኻ ኣልዕሎ ሓፍተይ፣ በገናኻ ኣልዕሎ ሓወይ፣ ኣልዕሎ በገናኻ። ኩሉ ሰላም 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 እዩ ምስ በልኮ፣ ሞይቱ ዝበልክዎ ህይወት ዘሪእካሉ። ሞይቱ ዝበልክዎ ኣየ ህይወት ዘሪእካሉ። ኩሉ ሰላም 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 እዩ፣ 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 ሰላም ሰላም እዩ፣ ሰላም እዩ፣ ሰላም እዩ በሉ ኣሕዋተይ፣ ሰላም እዩ፣ ሰላም እዩ ኣሕዋተይ በሉ። ከም ዘይሓልፍ የለን፣ እዚ እውን ሓላፋይ እዩ። ጭንቕ ኣይበልካ ህዝቢ ኣምላኽ፣ እግዚኣብሔር ቀረባ እዩ፣ እግዚኣብሔር ቀረባ እዩ። ኦ ሃሌሉያ፣ እግዚኣብሔር ቀረባ እዩ፣ እግዚኣብሔር ቀረባ እዩ። እስኪ ኣእዳውና ኣልዒልና ንመጨረሻ ግዜ፣ ብእውነት ኣሕዋተይ፣ ብእውነት ኣሕዋተይ፣ እስኪ ኣእዳውኩም ኣልዕልዎ እሞ፣ ንዓኺ እግዚኣብሔር ቀረባ እዩ። ንጥዕናኺ እግዚኣብሔር ቀረባ እዩ። ንሓዳርኪ እግዚኣብሔር ቀረባ እዩ። ንሓዳርካ እግዚኣብሔር ቀረባ እዩ። ንኹነታትካ እግዚኣብሔር ቀረባ እዩ። ሰላም እዩ፣ ሰላም፣ ሰላም፣ ሰላም እዩ። ሰላም እዩ ንምድርና፣ ሰላም እዩ ንህዝብና፣ ሰላም እዩ ንህይወትና፣ ሰላም እዩ፣ ሰላም እዩ፣ ሰላም እዩ። ኦ፣ ክብሪ ንህበካ ኣለና። ንእግዚኣብሔር ብእልልታ ብጣቕዒትና ክብሪ ክንህቦ ኢና። ናይ ሰላም ኣምላኽ፣ ናይ ሰላም ጎይታ፣ ናይ ሰላም ንጉስ፣ ናይ ሰላም ኣምላኽ፣ ናይ ሰላም ጎይታ፣ ናይ ሰላም ንጉስ። ኣቦ ነመስግነካ ኣለና፣ ስለ ዘይውዳእ ምሕረትካ ተመስገን። ሎሚ ኸኣ ኣብ ህይወትኩም ሰላም ይኹን ስለ ዝበልካና ክብሪ ንህበካ ኣለና። ኣምላኽ ሰላም ከኣ ንሰይጣን ቀልጢፉ ኣብ ትሕቲ እግርኹም ክቕጥቅጦ እዩ ተባሂሉ ከም ተጻሕፈ፣ ሎሚ እግዚኣብሔር ኣምላኸይ ዘጨንቐና ዘበለ፣ ዘስግኣና ዘበለ፣ እግዚኣብሔር ኣምላኸይ ከምዚ ክኸውን እዩ፣ ከምቲ ክኸውን እዩ ኢልና ኣብ ውሽጥና እንሓስቦን እነቐምጦን ሎሚ ብቓልካ ጌርካ ስለ ዘፍረስካዮ ክብሪ ህበካ ኣለኹ። ብቓልካ ጌርካ ስለ ዝሃረምካዮ ክብሪ ህበካ ኣለኹ። ናይ ቃልካ ጉልበት ብማእኸልና ስለ ዝሓለፈ ክብሪ ህበካ ኣለኹ። ናይ ቃልካ ስልጣን ብማእኸልና ስለ ዝሓለፈ ክብሪ ህበካ ኣለኹ። ሰላም ስለ ዝኾነልና ተባረኽ። ሓዳርና ሰላም ይኹን፣ ደቅና ሰላም ይኹኑ፣ ናብራና ሰላም ይኹን፣ ጥዕናና ሰላም ይኹን፣ ነገርና ኩሉ ሰላም ይኹን። እግዚኣብሔር ክብሪ ንህበካ ኣለና። ንባርያኻ መመሊስካ ባርኮ። ብሓቂ። ብሓድሽ ምግላጽ፣ ብሓድሽ ጸጋ፣ ብሓድሽ ቅብኢ እንደገና ግለጾ። ሓሳቡን ራእዩን ድሌቱን ባህጉን ኩሉ ብሩኽ ይኹን። ሓዳሩ ናብርኡ ይባረኽ። በዓልቲ ቤቱ ትባረኽ። ዘበኑ ኩሉ ብሩኽ ይኹን። ፓስተርና ባርኽ፣ ኣገልገልትና ባርኽ፣ ሽማግለታትና ባርኽ፣ ምእመንና ባርኽ፣ ደቅና ባርኽ። ወእግዚኣብሔር ኣምላኸይ ኩሉ ዝግበር ኣገልግሎት ኣብ ቤተክርስትያን ባርኮ። ምድርናን ህዝብናን ከዓ ባርኽ። ወለዶና ባርኽ፣ ትውልድና ባርኽ። ብነገር ኩሉ ሽምካ ንባርኾ ኣለና ብኢየሱስ ክርስቶስ ሕያው ሽም። እግዚኣብሔር ይመስገን። እስኪ እንደገና ንእግዚኣብሔር ክብሪ ሃብዎ። እግዚኣብሔር ይባረኽ። ሃሌሉያ። ኢየሱስ ጎይታ እዩ። ተባረኹ። ዘበንኩም ይባረኽ። እግዚኣብሔር ምሳኹም ይኹን። ሃሌሉያ።